سلام أملاخ نعاتكم يخون حزب أملاخ كما يكأنيكم زيابهير يمسكن نأملاخ الصباحات يخوننا تزي شجركم نخبرت على أملاخ كابزلنا يحفيلنا نلوم عنتك زيابهير ذهبنا ملأختي نتدعلنا زيابهير يمسكن نلوم عنتي ما بقسي تقصي كاب قدامي تسلونكي رابعي معرف كاب تقصي عصرتو سلسته كساب عصرتو شمون تزلو كم ببقى بسم قويتا يسوس كريستوس كم زيبل قناخه أحواتي كم توم تسفى زي بلوم كالوت من تغيت حزنو بزعباتهم دك إسام زلو بزي فلتأت كتكونو عيفوتوني مالت يسوس كم زمتان كم زتنسأن أمينان تغينا كمون أملاخ نتوم بيسوس زدك أسمسو خمسومي نحنا كسع متساعد قويتا بهوت إنتسأن نحكا نتوم زدك أسوختوهم زي نقدمهم إزبقال قويتا نبلوكم علينا قويتا بعلو بنايت إزاز تشدرتان بدمس لك أمل أختن بملخت أملاخن كاب سماي كورديو توم بكريستوس زمتون قدم كتنسيهم دحرز نحنا بهوت أن إحنا زلنا نمقبال قويتا أب آير مساتاتهم حبيرنا بدبنا خن علينا كمون نحوار مس قويتا خن نبرينا دقم بزنك على تزي إن حدكم تتسنعنعو نتسألي هاليلويا كبر كلنا أملاخنا يخون هاليلويا دحرزي نحنا بهوت أن إحنا زلنا نمقبال قويتا أب آير مساتاتهم حبيرنا بدبنا خن علينا كمون نحوار مس قويتا خن نبرينا دقيم بزنك على تزي إن حدكم تتسنعنعو هاليلويا هاليلويا كاب نقوها أتحيزون دحر دا أستوعي لكم له الدقاقة من يروز قال زي سبحاتنا أملاخ يخون زيابهير لو مدما خمهرنا يو كمعدنا يو نا أوغاتو خط أقعنا يو مستراتو غلط ألنا يو نا يسوس كريستوس متسات مارانا تازبل منفس هاوشتنا خاطو يو هاليلويا كلاتنا حدشتي أحربتي أدالينا بقدم أملاخ نغرب زلالما وزيابهير أبونا نمسكنك كالنا سلت عب محرت كان سهل خان تمسكن أملاخنا أبيهر معقبينا ردائنا بود خابي يسوع سم كبرنا هبك كلنا بحطياتنا ببدلنا موتات زنبرنا حزبي بكريستوس يسوع هو زل عالم سل ذهب كاننا تمسكن نابخا سل زقرب كاننا تمسكن ولد كاسل زقبر كاننا تمسكن مسل ولدنا سل ذهب كاننا تمسكن مسيح ما سل توسدنا تمسكن نخبرك كلنا قويتا منفس قدوس بزرف دزد ما سم كان تصوع لنا كبر اسنا زخونه ነገር ምንም ከም ዘይብልና እንመናለና አምላኽና እግዚአብሔር ኩሉ ካባኻን በአኻኒሞ ናአኻድ كبر يخون نبلالنا كبر اسو دوز بلا ولا حدا سب كم زي اللي خلاتنا نأمن علينا إذا حج زلنا يا دم بتسقى أملاخ يزلقوا تباهيلو خمسة صحفة إذا حج زلنا يا بمحرت كان بتسقى هنس لزخونة تمسكن أملاخنا جزي أبيهر زوجو بعزينات كاجو بعيمو بمنفس كاتوقت عصره السخاء جزي أبيهر أبو مهارينان معدينان كين كأما أكل ناس لزلقة تمسكن جزيون ساعتهم كلنا عخ حلفنا نهبك كلنا نعين باري خد مخدق فن له كبر سيزخونة نجار كم زي اللي يأمن عليه جزي أبيهر قويتين أملاخين حزب خاون كابر أسو أيقونن مو نخسمع جزي أبيهر أبوت أجاها تبزحلو لمنك كله بود خبي يسوع سم آمين آمين قوي تبارككم كفلو يسوع كريستوس قوي تايو كم يكأنكم حزب أملاخ أبير مسجن كبر كلنا أملاخنا يخون نلوم معنتي كاب زنبنا يو قدام يتسولون كرابع معرف كاب تقص عصرته وسلسته كسب تقص عصرته شو منتظر حسب بحبر كنكافلينا أبير مسجن نلوم معنتي أبير أوشت أي زملو زسمون أبير نحزب أملاخ ذهب النمل أختي زمل أختي أبير مسجن كبرنا أملاخنا يخون آمين ده أنا خبت حدا عايز حق سنة نجر أبير ملخ تخبرنا خليه آمين قالوا خجلت الله كله خاون العلو ولا حدا نجار يلا سلامتاي نسو نهيوت كان نهزب خالقتن كترف زجبر كان نسو سلزغنه نعم لق صبحات يقولنا لذي لما أنتي بزعبة منطق ويكاب بزعبة نتكت زبل حسابنا خنكافل بحنسا كبرنا أملاخنا يقول لما أنت زقربوا من الباش كاب تقدم حج سبكتي فيلي بزبلة تمرتها وزغنا سبكتي كقرب كتكتاتولني بفور أملاخ يعدمكم كبرنا أملاخنا يقول أبقى ما يتسولون كي رابعي معرف كاب تقص عصرته وسلسته كسب تقصي عصرته شمون تزلوا حسابي عم بيبيو من البات قدمنا أو مئتاوي بيت كريستيان تسلون كي تايت مسل نيران اشتي كبرهالكم تصبغي زابير يمسكن كل جزء يخصفوا الله حواريات ما بقس نيرومي بزي ما بقس أي تصفون نيروم ويكا من فس قدوس زدرخم زنبرة درخيت عبت محبر زنبرة كنتات النار أيه زابير انتاي زهبام نيرو
መልእክት ዝህቦም ነይሩ ክብርና አምላኽና ይኹን ስቂሎም በሃውሩ ኣይኮነን መጽሓፍ ቅዱስና እንታይ ገይሮም ጽሒፎም ስለዚ ናይ ተሰሎንቄ ቤተክርስቲያን እዚ ጽሑፍ እዚ ወይ ከዓ እዚ ቃል እዚ ክጽሓፍ ከሎ ናይ 3 ዓመት ዝኣክል ዕድመ ዝነበረ እታ ቤተክርስቲያን ለዚ ናይ 3 ዓመት ዕድመ ዝነበረ ብብዙሕ ናይ ወንጌል ዕዮ ድማ ትነጥፍ ዝነበረት ያ ኣብ ከባቢኣ ዝነበራ ድማ ኣርኣያ ትኸውን ዝነበረት ማሕበርያ ክብሪ ኩሉና አምላኽና ይኹን ብኸዚኹም ዝኾነታት እናሓለፈት ክነሳግድ ብብዙሕ መከራ ይሓልፉ ስነ ዝነበሩ ብዙሓት ድማ ይሞቱ ነይሮም ብዙሓት ናብ ጎይታ ይኸዱ ነይሮም ብዙሓት ኣመንቲ ይእከቡ ነይሮም በዚ ነገር እዚ ድማ ሕቶ ይፈጥረሎም ነይሩ እንዴ ንጎይታ ተቀቢልና እናሰዓብና ይኸለና ግን ከ ብዙሓት ታይኾኑለው ይሞቱለው ይኸዱለው ኢሎም ኣብ ዝሓስብሉ እዋን መንፈስ ቅዱስ ግን ሓደ ነገር ኢልዎም ግና ኣሕዋተየ ከምቶም ተስፋ ዘይብሎም ካልኦት ምእንቲ ከይትሓዝኑ እንታይ ገብረልኩም ኣለኹ ብዛዕባቶም ደቂሶም ዘለው ብዛዕባቶም ዝሓለፉ ይሕዋትኩም ሲ ብዘይ ፍልጠት ክትኮኑ ኣይፈቱኒ ክብርና አምላኽና ይኹን ኢየሱስ ክርስቶስ ጎይታ እዩ ድሓር ድማ ብጥቕስ 17 ዓብ ተስፋ ሂቦም ንዓታቶም ጥራይ ዘይኮነስ ድሕሪ እዚ ንሕና ብሂወት ፀኒሕና ዘለና ንምቕባል ጎይታ ኣብ ኣየር ምሳታቶም ሓቢርና ብደበና ክንለዓል ኢና ከምኡውን ንሓዋሩ ምስ ጎይታ ክንነብር ኢና ደጊም በዘን ቃላት እዚአን ንሓድሕድኩም እንታይ ኮኑ ተጸናንዑ ከም ተስፋ ዘይብሎም ሰባት ኣይትሕዘኑ እዚ ዘጸናንዕ መልእኽቲ ኣሎ ካብ ጎይታ ተባሂሉ ናባታቶም መጽ ክብርና አምላኽና ይኹን ከምቲ ንዖም ዝጸናንዐ ሎም ድማ ብመንፈሱ ጎይታ ብቃሉ ከጸናንዓናይ አሜን ስብሐትና አምላኽ ይኹን እግዚአብሔር ይመስገን እምበር ከም መእተው እንሪኦ እግዚአብሔር ህዝቢ ኣለዎ እግዚአብሔር ታይ ኣለዎ ህዝቢ ኣለዎ እግዚአብሔር ክልተ ህዝቢ ዝፈልጥ እግዚአብሔር እቶም ቀዳማይ እስራኤላውያን እዮም ብስጋ ብምርጫ እግዚአብሔር ዝመረጾም እዮም ካብ መጀመርታ እግዚአብሔር መሪጽዎም እዩ ክሳዕ መወዳእታ ዘመን ድማ ካብ ምርጫ እግዚአብሔር ዘይወጹ ህዝቢ እዮም አሜን ብዙሕ ምናልባት ብዙሕ ስብከታት ብዙሕ ትምህርታት ሰሚዕና ክንከውን ንኽእል ኢና ጎይታ ኢየሱስ ክርስቶስ ስለዝመጸ ናይ እስራኤላውያን ጉዳይ ዝተወደአ ዝመስለና ክኸውን ንኽእል እዩ መጽሓፍ ቅዱስ ናይ እስራኤላውያን ጉዳይ ምስ እግዚአብሔር ዘለዎም ገና እንታይ ኣይኮነን ኣይተወደአን ክሳዕ መወዳእታ ዘመን ኣይተወደአን ክሳብ 144 ሽሕ ካብ 12 ነገድ እግዚአብሔር ሓደ መዓልቲ ንዕኦም ድማ ከም ዝነጥቆም ኣብቲ 7 ዓመት ናይ መከራ ዘመን ድማ እግዚአብሔር ከም ዝሕልዎም የዒንቶም ድማ ከም ዘብርሃሎም ቃል አምላኽ ይነግረና ስብሐትና አምላኽ ይኹን ንሶም ስለዝደንዘዙን ዝደቀሱን ንኣህዛብ ምድሓን ኮይኑልና ንሶም ስለዝደንዘዙን ስለዝደቀሱን ኢየሱስ ክርስቶስ ክመጽእ ከሎ ንሕና እንታይ ረኺብና ምድሓን ረኺብና ክብርና አምላኽና ይኹን ከምኡ ድማ ኣብትናትና ናይ ምልአት ጊዜ ድማ ንዓታቶም ምንቃሕ ክኾነሎም ኢየሱስ ጎይታ እዩ አሜን እዚ ናይ ምልአት ጊዜ እዚ ማለት ናይ ኢየሱስ ክርስቶስ ዳግም ምጽአት ማለት እዩ ክብርና አምላኽና ይኹን አሜን ሃሌሉያ ኢየሱስ ክርስቶስ ጎይታ እዩ ስለዚ ንሕና ኣብ ንጥቀሉ እዋን እስራኤል ክትነቅሓ ማለት እዩ እስራኤል ዘንቀሓ ድማ መን ይኽመጽእ ሽዑ እቲ አንቲክራይስት ወይ ትጸረ ክርስቶስ ክመጽእ እዩ 7 ዓመት ናይ መከራ ዘመን ድማ ኣብዚ ምድሪ ዝክኸውን እዩ 3 ዓመትን መንፈቅን ድማ ምስኡ ሓቢራ ቃል ኪዳን ክትኣቱ እያ ድሕሪ 3 ዓመትን መንፈቅን ግን የዒንታ ክኽፈት እዩ ለካ ትድሰቐልናዮ ጎይታ ንሱ እዩ ነይሩ ክብሉ ክጅምሩ እዮም ሃሌሉያ ስብሐትና አምላኽ ይኹን እዚ ዝኾነሉ ድማ ብምጽአት ጎይታ ከም ዝኾነ ቃል አምላኽ ይነግረና ብዛዕባ ምንጣቅ ክንሓስብ ከለና ክንፈልጦ ዘለና ነገራት ኣሎ ቅዱሳን ኣሕዋተይ እዚ ትምህርቲ እዚ መሰረታዊ ዝኾነ ትምህርቲ እዩ ናይ ሓደ ክርስቲያን መሰረታዊ ወይ ናይ ክርስቲያናት መሰረታዊ ዝኾነ ትምህርቲ እዩ ንአምላኽ ክብሪ ይኹንና ዶክትሪናል ዝኾነ ትምህርቲ እዩ ስለዚ ብዛዕባ ምጽአት ክንምሃርን ክንፈልጥን ይግባአና አሜን እግዚአብሔር ይመስገን ክልተ ነገራት ኣሎ ዳግም ምጽአትን ምንጣቅን ዝበሃል ነገር ኣሎ ምናልባሽ እዚ ገለገለ ክርስቲያናት ክልቲኡ ሓደ ገይሮም ዝወስድዎ ብዙሓት እዮም ዳግም ምጽአት ኢየሱስ ክርስቶስ ዳግም ክመጽእ ዳግም ክመጽእ ዳግም ዝመጸሉ ግን ኣብዚ ሕጂ እዋን ኣይኮነን መጀመርያ ዝቅድም ምንጣቅ እዩ ቤተክርስቲያን ታኽትከውን ክትንጠቅ ያ ስለዚ ቤተክርስቲያን ትንጠቅ ዳግም ምጽአት ናይ ኢየሱስ ክርስቶስ ግን 1000 ዓመት ኣብዚ ምድሪ እዚ ክነግስ ቅድሚ ንሕና ምስኡ ምምላስና ዝፍጸም ነገር ኢየሱስ ክርስቶስ በአካል ዝመጸሉ እዩ ክትንቱነ ይኽርኤኩም እግዚአብሔር ይመስገን ዳግም ምጽአትን ምንጣቅን ክልቲኡ ግዚኡ ነንበይን እዩ ዕላምኡ ኻን ነንበይን እዩ እንታይ ለኩም ኣለኹ مساي كونو جوخم غيزيونا نبينيو علاموها ننبينيو لذي بزعبا داغم مصات كنحسب كلنا غيزيو አለዎ እንደገና ድማ علامه አለዎ بزعبا منطق كنزارب كلنا ጊዜ አለዎ እንደገና علامه አለዎ ስብሐትና አምላኽ ይኹን بزعبا داغم مصات كنحسب كلنا ጊዜኡ ማዓሲኑ ዝብል ዳግም ምጽአት ቅድሚ 1000 ዓመት ናይ ንግስና ጊዜ ይዝኸውን ቅድሚ 1000 ዓመት ናብዚ ምድሪ እዚ ቅድሚ መምላስና ምስ ኢየሱስ ክርስቶስ ነገስታት ኮይንና ናብዚ ምድሪ እዚ ቅድሚ ምምጻእና እዩ እዚ ናይ 1000 ዓመት ናይ ኢየሱስ ክርስቶስ ዳግም ምምጻት ዝኸውን ማለት እዩ ጎይታ ኢየሱስ በአካል ናብ ምድሪ ዝመጸሉ ሰዓት እዩ ዳግም ምጽአት ማለት ኢየሱስ ክርስቶስ በአካል ናብ ምድሪ እንታይ ዝኾነሉ
ዝመጸሉ ክብርና አምላኽና ይኹን ከመይ ኮይኑ ክመጽ እንድሕር ዳኢልና ራእይ ዮሐንስ ቀዳማይ ምዕራፍ ከድኩም እንድሕር ዳ አንቢብኩሞ ብሙሉኡ ዮሐንስ ነቲ ዝረአኻዮ ዝበሎ ብሙሉኡ ኢየሱስ ክርስቶስ ብኽብሩ ዝረአዮ ኢየሱስ ክርስቶስ ብኽብሩ ክግለጽ ሃሌሉያ አሜን ብኹሉ ብኽብሩ ክግለጽ ኩሉ ዓለም ድማ ብሙሉኡ ተገብሮ እዩ ክሪኦ እዩ መጽሓፍ ቅዱስ ክዛረብ ከሎ የዒንቲ ኩለን ድማ ዝወግኦ እንተገብሮ እዩ ክሪኦን ዝበሃለ እዚ ነቲ ዳግም ምንጻትና ኢየሱስ ክርስቶስ ክብርና አምላኽና ይኹን ኢየሱስ ክርስቶስ ጎይታይ ዕላምኡ ንምንታይ እንተልና እዚ ማለት ምስቶም ቅዱሳኑ በሓባር እዩ ዝመጽእ ንምንታይ ዝመጽእ ንአርማጌዶን ውግእን ንሽሕ ዓመት መንግስትን ንምጅማር እዩ ዝመጽእ ክብርና አምላኽና ይኹን ሃሌሉያ ኢየሱስ ክርስቶስ ዳግም ክመጽእ ከሎ በይኑ ይኮነን ዝመጽእ ምስቶም ዝተነጥቁ ሰባት ንዓታቶም ሒዝዎም ይዝምለስ አሜን ሃሌሉያ ካብቶም ዝንጥቁ እንድሕር ዳ ኮይንካ ምስኡ ድማ ሽሕ ዓመት ክትነግስ ናብ ዝምድር ክትምለስ ኢኻ ንጉስ ኮይንካ ደ ካብ ዝምድር ከተገልግል ኢኻ አሜን ክብርና አምላኽና ይኹን ስለዚ ዓበየ ተስፋ እዩ ዘሎ ክርስቲያን ስለዚ ብዛዕባ ምንጣቕና ክንሓስብ ብዛዕባ ናብ ጎይታ ምእካብና ክንሓስብ ዝዓበየ ነገር እዩ ማለት እዩ ክብሪ ኩሉና አምላኽና ይኹን ባህብለኒ በዚ ንጥቀት ወይ ድማ ብዛዕባ ምንጣቕ ድማ እግዚአብሔር ይመስገን ግዚኡ ማዓስ ምዃኑ ወይ ንምንታይ ዕላማ ምዃኑ ቅድሚ ምዝራበይ ግን እዚ ትምርታው ስብከት ኢለኩም ስለዝኾንኩ ብዛዕባ ምንጣቕ ማዓስ ከም ዝኸውን ዝተፈላለየ አመለኻኽታን ዝተፈላለየ አስተምህሮን ከም ዘሎ አጸቢቕና ክንፈልጥ ይግባአና ክብርና አምላኽና ይኹን ስለዚ ኩሉ ዝበሃለና አኪብና ከይንኸይድ ኩሉ ዝበሃለና አኪብና ከይንኸይድ ክንመሚ ክንፈልጥ ይግባአና አርባዕተ ዝተፈላለየ ሓሳብ እዩ ዘሎ እቲ ቀዳማይ ቅድሚ 7 ዓመት ናይ መከራ ዘመን ቤተክርስቲያን ክትንጠቅያ ኢሎም ዝኣምኑለው ቅድሚ 7 ዓመት ናይ መከራ ዘመን ናብ ዝምድር ዝመምጽኡ ቤተክርስቲያን እንታይ ክትከውን እያ ክትንጠቅያ ኢሎም ዝኣምኑለው እንደገና ድማ ኣብ ማእከል ናይ መከራ ዘመን ማለት ኣብቲ 3 ዓመትን መንፈቅን ኣብኡ ኸኣኒ ቤተክርስቲያን እንታይ ክትከውን እያ ክትንጠቅያ ስለዚ ቤተክርስቲያን 3 ዓመትን መንፈቅን ኣብ ዝምድር እዚ ብመከራ ክትሓልፍ ኢሎም ዝኣምኑ ኣለው ሳልሳይ ድማ ድሕር ናይ 7 ዓመት ናይ መከራ ዘመን ቤተክርስቲያን ክትንጠቅያ ማለት ቤተክርስቲያን ኣብ ዝምድር እዚ 7 ዓመት ናይ መከራ ዘመን ከተሕልፍ ኢሎም ከዓ ዝኣምኑኻ ኣለው ራብዓይ ብፍጹም ምሳና ዘይሰማማ ሓሳብ ድማ ብፍጹም ምንጣቕ ዝበሃል የለን ከም ሓምሻ ኢሎም እውን ዝመጽእ ዘሎ ትምርታት እውን ኢየሱስ ክርስቶስ ኦሬዲ እንታይ ኮይኑ መጽኡ ሕጂ ናይ 10 ዓመት መንግስቲ ጥራይና ንጽበህ ዝብሉ ከዓ ኣለው ብፍላይ እዚኣቶም ራብዓይን ሓምሻይን ኣውፂና እቶም ሰለስተ ግን ዘገድሰና ስለ ዝኾነ እቶም ክልተ ጥቕሲ ይጠቕሱልና እዮም ብርግጽ ግን ከዓ ዋላ ጥቕሲ እንተጠቐሱ ግን ከምዚ ኮንክሪት ዝኾነ ወይ ከዓ መሰረት ዘለዎ ሓሳብ ግን ኣይበናን እዩ ስለዚ ምናልባት ግዚኡ መዓስ እዩ ንዝብል ናተይ እምነት ቅድሚ 7 ዓመት ናይ መከራ ዘመን ቤተክርስቲያን ክትንጠቅያ ኢለ እየ ዝኣምን አሜን ንምንታይ እዚ ከምኡ ኢለ ይኣምን ከዓ ምኽንያት ኣለኒ ራእይ ዮሐንስ እቲ ናይ መወዳእታ ትንቢት ሓቂ ናይ መወዳእታ ትንቢት ራእይ ዮሐንስ ከድኩም ድሕር ዳጽኒዕኩሞ ራእይ ዮሐንስ ኣብ 3 እዩ ዝኽፈል ራእይ ዮሐንስ ኣብ ክንደይ ይኽፈል ኣብ 3 ይኽፈል ቀዳማይ ምዕራፍን ካልኣይ ምዕራፍን ድሕር ዳሪኹሞ እቲ ብዛዕባ ናይ ኢየሱስ ክርስቶስ ዝነበሮ ህይወት ሕጂ ዘለዎ ላይፉ ሕጂ ዘለዎ አካይዱ ነገራት ይገልጽ እንደገና ድማ 7 ኣብያተ ክርስቲያናት ድማ ሕጂ ኣብ ዓለም ዘላ ቤተክርስቲያን ከዓ ይገልጽ እሞ ብድሕሪኡ ካብ ራማይ ምዕራፍ ክሳብ ምዕራፍ 19 ከይድኩም እንድሕር ዳ አንቢብኩሞ ግን ካብ ምዕራፍ 4 ክሳብ ምዕራፍ 19 ቤተክርስቲያን ዝብል ቃል ኣይትረኽቡን ኢኹም ስለዚ ቤተክርስቲያን ኣብ ዘይብሉ ብዛዕባ ቤተክርስቲያን ዝጽሓፍ ጉዳይ የለን ማለት እዩ ስለዚ ቤተክርስቲያን مستندقت يبدحري شو عت عمت ناي مكرا زمن زمت زبل مرقت يحيزه زغيد مالتي املاخ مسك كبر كلنا املاخنا يكون اب قداماي معرفن كلاي معرفن دحر دا اصنعكم موغن من الباش غاغا يخلينا يقصري 10 تشعت غيزه بيت كريستيان تبايلو اب كلتا معرف اب 3 معرفات تغليصله قداماي كلاي سالساي معرف كابرابعي معرف كساب تقص 10 معرف ግን ራእይ ዮሐንስ ከድኩም ድሕር ዳጽኒዕኩም ግን ቤተክርስቲያን ዝብል ነገራት የለን ስለዚ ካብራብዓይ معرف ንድሓር ዘሎ ድማ ናይ ቤተክርስቲያን ምንጣቅን ከምኡኻ ናይቲ 7 ዓመት ናይ መከራ ዘመን ኣብዚ ምድር እዚ ሙኻንን እቲ ጸረ ክርስቶስ ድማ ዝግለጸሉ ሙኻኑ ካብዚ ክንርዳእ ንኽእል ማለት ዕላምኡ ንምንታይ ዕላምኡ ንኽልተ ነገር እዩ ኣብ ምድር ዘላ ቤተክርስቲያን ንምእካብን ብክርስቶስ ዝደቀሱ ትንሳኤ ንምሃብን እዩ ዝመጽእ ጎይታ አሜን ኣብ ምድር ዘላ ቤተክርስቲያን ንምእካብ ብክርስቶስ ኢየሱስ ዝደቀሱ ከዓ ትንሳኤ ንምሃብ እዩ ዝመጽእ ኢየሱስ ክርስቶስ ጎይታ ትርጉም ምንጣቅ እንታይ ትርጉም ምንጣቅ እንታይ ታይ ምንጣቅ ኣብ ትግርኛና ምንጣቅ ዝብል ቃል ኣይትረኽቡን ኢኹም ምንጣቅ ዝብል ቃል ኣይትረኽቡን ኢኹም አላብ ዘንበብና ተሰሎንቄ ምንጣቅ ዝብል ቃል የለ እንታይ ኢልዎ ብደበና እንታንከውኒና ዝብል ክንላዓሊና እዩ ዝብል ምናልባሽ ኣብቲ ናይ አምሓርኛ
እንነጠቃለን ይላል አፍተና የማርኛ ከምንነጠቅ ይዛረብ ምንጣቅ ዝብል ቃል አሎ ግን እዚ ምንጣቅ ዝብል ቃል ምልዓል ዝብል ትርጉሙን አለዎ ምልዋጥ ዝብል ትርጉም አለዎ ሙሳድ ዝብል ትርጉም አለዎ ምእካብ ዝብል ትርጉም አለዎ በኽብር ምግላጽ ዝብል ትርጉም አለዎ ነናቱ ዝኾነ ጥቅሲ አው ቀሚጤ ያለው እግዚአብሔር ይመስገን ምልዓል ዝብል ቃል አለው እዚ ምልዓል ዝብል ቃል አብ ተሰሎንቄ ንረኽቦይና ብደበና እንታንከውኒና ክንልዓል ኢና ይብል ክብርና አምላኽና ይሁን ምናልባሽ ምንጣቅ ወይ ከ ምልዓል ናብጎኒ አይኮነን ዘመልክት ናብዙን አይኮነን ዘመልክት ንታሕቲ አይኮነን ዘመልክት ናበይ ዘመልክት ንላዕሊ ዘመልክት ምልዓል ንምንታይ ዘመልክት አልዕሎ ተልካይን ሓደ ነገር ንሰብ ናበይ ዘልዕሎ ይጎቶ ንየማን ይጎቶ ንጸጋም ይጎቶ ወይ ንታሕቲ ይጭፍልቆ ኖ አልዕሎ ተልካይ ካብቲ ዘለዎ ቦታ ሓፍ ይብሎ ኣብ ኣየራ ጠጠው ይብሎ ማለት ስለዚ ምልዓል ወይ ከ ምንጣቅ ንላዕሊ ዳንበር ንጎኒ ወይ ከ ናብዚ ይኮነን ንኣብነት ክርስቶስ ሕጂ ተዝመጽእ አፍት ወጽና ይኮንና ናብ ሰማይ ንኸይድ ተዘለና ይኮንና ኢና ንላዕሊ ንኸይድ ስለምቲ ግራቪቲ ይሕዘናኒ አሜን ዶ እዚ ኮርኒስ እዚ ይሕዘናኒ አሜን ክብርና አምላኽና ይኹን ኢየሱስ ክርስቶስ ድሕርትን ሳይንታ ይኮይኑ ገዛ ተዓጽዮም ኣብ ዝነበረሉ እዋን እቲ ዊሉ ሰላም ንኣኻትኩም ይኹን ኢሉ አሜን ክብርና አምላኽና ይኹን ስለዚ በዛ ዓይነት እዚ ክንርድኦ ጽቡቕ ምልዋጥ ዝብል ቃል አሎ እዚ ምልዋጥ ዝብል ቃል ኣዝዩ ከቢድ ዝኾነ ቃል እዩ ነዚ ሞዋት ስጋና እንታይ ገብሮ እዩ ዝብላ ክልውጦ እዩ ዝብል ክብርና አምላኽና ይኹን እዚ ሞዋት ስጋና ብዘይ ሓልፍ እንታይ ክኸውን እዩ ክልወጥ እዩ ስብሓትና አምላኽ ይኹን እዚ ብዙሕ ግዜ ንከናኾኖ ስጋ እዚ ብብዙሕ ሜክኣብ ነወቅቦ ስጋ ናብ መንግስተ ሰማያት ሒዝና አይና ኣቶኒና ክብርና አምላኽና ይኹን ብዙሕ ኣይትጨነቁ አሜን አሜን ደቅዱሳን ከምቲ ንስጋኹም ንነፍስኹም ተጨነቁ አሜን ዘማር ክዝምር ከለኹም ኢሉ ከምቲ ንስጋና ንጭነቆ ንነፍስና ኸም እንታይ ንኹን ንጨነቅ ኢሉ ስለዚ እዚ ምልዋጥ ዝብል ቃል ናይ እግዚአብሔር መለኮታዊ አሰራርሓ ይዘመልክተልና ክብርና አምላኽና ይኹን አሜን ከመይ ይኽኸውን ከመይ ይኽገብሮ እግዚአብሔር ይልውጦ ንዑ ዝጨንቆ ነገር ወላ ሓደ ነገር የለን ክብርና አምላኽና ይኹን ኢየሱስ ክርስቶስ ጎይታይ እቶም ሙታት ዝደቀሱ በክርስቶስ ኢየሱስ ዝኾኑ ድማ ንሳቶምን ድምጽ ወደ አምላኽ ሰሚዖም እንታይ ክኾን እዮም ክትንስዮም ኢየሱስ ክርስቶስ ጎይታይ ክትንስዮም ንሕና ንዓታቶም ኣይንቅደሞም ኢና ንሶም ንዓና ይቅድሙና እዮም ግን ክትንሱ ከለው ድማ ብቅጽበት ዓይኒ ስግኦም ክልወጥ ሃሌሉያ አሜን ኣነ ብጣዕሚ ካብ ዝገርመኒ ካብ ዝደንቀኒ ናይ እግዚአብሔር ኣሰራርሓ ክበጽሑ ዘይከኣልኩ ክንደይ ዓመታት ዝቀበርናዮም ኣቦና ኸውን ይኽእል ኣሕዋትና ኸውን ይኽእሉ ምንም ስግኦም ደፍሪስ እዩ ምንም ነገር ዝበሃል የብሎምን ሓቂ እንዲያም ዓጻጽምቶምን ከምኡ ኣይደኖ ከመይ እግዚአብሔር ከም ዝጽውዖ ኣይደኖ ካብቲ ዝሐጉሰኒ ነገር ናይ እግዚአብሔር ከኣልነቱ ይዘርኤካ አሜን ንኹሉ ጸውዒስ ንዓና ተኣከብ ኢሉስ በቃ ተኣከብ ኢሳያስ ኢሉስ ኣምጻ ኣቢሉ ስጋ ኣልቢሱስ ናብቲ ዘለዓለማዊ ህይወት ይወስዱ አሜን ኢየሱስ ክርስቶስ ጎይታይ ካብቲ ብጣዕሚ ዝገርመኒ ድማ ባሕርሲ ሙታታ ክትህብ ኢሉ ኩልኩም ክብሎም እግዚአብሔር ክእዝዞም ወፍ ኣበይ ሰብ ዝመውት ኣብ ኩሉ ቦታ ሓቂ ኣብ ባሕሪ ይመውት ኣብ መገዲ ይመውት ኣብ ገዝኡ ኣብ ዝተፈላለዩ ቦታ እዩ ዝመውት ግን ኩሎም እቶም ሙታት ዝተቀበሉ መሬት ይኹን ባሕሪ እግዚአብሔር ክእዝዞም ሙታን ክንታይ ግበር ትፍእዮም ኣምጽዮም ናባይ ክብል አሜን ክብርና አምላኽና ይኹን ስለዚ ብጎይታ ኮይኖም ዝደቀሱ ተስፋ ኣሎ ሓደ መዓልቲ ክትንስዮም አሜን ክብርና አምላኽና ይኹን ስለምታ ብጎይታ ኮይኖም ዝደቀሱ ብፍላይ ብጎይታ ኮይኖም ዝሞቱ መጽሓፍ ቅዱስ ክዛረብ ከሎ ከምቶም ተስፋ ዘይብሎም ካልኦት እንታይ ትኾኑ ይዝብል ኣይትሕዘኑ ይዝብል ብዙሕ ዓመታት ብዛዕባ ሓደ ሰብ ምሕዛን መጽሓፍ ቅዱሳዊ ኣይኮነን ሓደ መዓልቲ እንተኸንገብሮ ኢና ክንራኸቢና ኣብ ሰማያት አሜን እዚ ዓብ ተስፋ ዘለና ሓንተስ ብጎይታ ጥራይ ኮይኑ ይኺድ ክብርና አምላኽና ይኹን ሙሳድ ዝብል ቃል ኣሎ ምእካብ ዝብል ቃል ኣሎ ንኹሉ ክገልጾ ኣይክእልኔ ስለምንታይ ምስ ግዜ አንጻር ምእካብ ዝብል ቃል ኣሎ ብኽብሪ ድማ ምግላጽ ዝብል ቃል ኣሎ ብኽብሪ ከዓ ከም ንግለጽ መጽሓፍ ቅዱስና ይነግረና እሺ ብናተይ ትንተና ምጽአት ክልተ ዓይነት ገጽ ሂበ የለኹ ስውር ምጽአት ግልጽ ምጽአት ይለ የለኹ ስውር ዝኾነ ምጽአት እዚ ስውር ዝኾነ ምጽአት ንቤተ ክርስቲያን ዘይኮነ ዝተሰወረ ንኣህዛብ እዩ ንቤተ ክርስቲያን ኣይተሰወረን እቶም በክርስቶስ ኢየሱስ ዝኾኑ ዘበሉ ብሙሉኣቶም ኢየሱስ ክርስቶስ ክመጽእ ከሎ ኣብ ሰማያት እንታገብርዎ እዮም ክቕበልዎ እዮም ክሪእዎ እዮም ክብርና አምላኽና ይኹን እዚ ስውር ዝኾነ ምግላጽ ንኣህዛብ ዳኣምበር ንዓና ንቤተ ክርስቲያን ኣይኮነን ብምጽአቱ ኣብዛ ዓለም ብዙሕ ኣሸጋሪ ኩነታት ክኸውን እዩ ሰብ ብዝጸንሖ እንታ ክገብር ክኸይድ ኖ ሰዓሸሞንተ ኣብ ከምዚ ቦታ ተኣከቡ ተባሂሉ ዝግበር ምጽአት የለን بخمسة عينات بزح حزب أملاك تتالي لي حكي يسوع كريستوس كمتسي تبعيله بزح تتالي لي أيكونه أنا أكيد
أبز مدرون كمو نجار سمعين يا رقدمي قال عمتات هيكونا أنا يسوع كريستوس يزبلهم دحر كل نجاراتكم شطوا لهم نعبر خان خيدي لهم قال لهم دحر يقول محنت مفتحت يوم عفاني يوم نتسب بعد دحر دا إسقى يسوع كريستوس كوين كا أما مسكال كنسق لك كاينا ما بدحر إسقى بسال سيت معلت تموت خامم بسال سيت معلت دحر كموتات كتنسي خامس بلوه نتم إمن ها حادي يقول حريعه نابوليس إيديه كم زبل سميع الله عليه سلزي بزعبا مصعاتنا يسوع كريستوس اذا مدرزيا اصبيق اشغار خنتات كتحلفيا اذا صور مصعات ز معاسي زخون زفلطو خماني اندحدعنا زفلطو ولا حدا سب يلن مصحف قدس كزارب كلو ولا حدا زفلطو يلن سلازي غويتاهم بينيت ساعات كم زمص ايتفلطون يخمو مو نقحو غناخه فلطو بعل بيت نتي نتا سراق زمصلا غزي انت زفلطاس منقحه بيتو كتقعت كلاون سقاي مبلن سلازي ودسب بزي حسبكم وجزء كمتسي إيمان السخاتكم دماء زتدالهم كونوا يبل كبرنا عملنا يكون يسوع كريستوس قويتاي سلازم بار بيني تساعد قويتا كم زمت عين فلتنينا بيني تساعد خمت بيني تساعد خمت تمزل لا سنبت كن رغب دينا بيني تساعد يسفل مت دحر قلت ورحم رغب دينا دحر عمد كن رغب دينا أيضا لذي يسوع كريستوس بيني تساعد كم زمت سلازين فلت قن متحق قرص نتايب لنا الله نقحو زتدالهم دما ها كونوا بلنا له نحن هنقبرز قبعنا ينجرنا سلازم معس كم زخون سلازيت فلت سرقنا بيت كازخوت الله ساعات سلازيت فلت تسرق كاتحدر يكون عندي زمت الله ساعات انت زفلت نيركا جن داويل كان تايم قبر كبيتك محل خيو نيركا مالتي ويكتب قعد كلا تسمع تسيكا نو قدف هاي تقعد الكام السرقي متقاط أمكان يركب مالي سلذي يسوع كريستوس كم سرع أخوينه كم تسيو قبل كله يسوع كريستوس كتال الدليل يكونن كم زبل حسابيه كم أنت زخون ما عبد الله يناوعلنا نحضرنا أفتز مت الله زين ساعتين إدنا حسب بينا هم بيلاطس نحلنا الكابل متينا لنا مبلنا ينيرنا مالتي جنك زي أبير صادق أملاخ سلازخانة بتصدقي زفلت أملاخ سلازخانة كم عينت عيو أي عيني علامة أن من تايو أما درز الله بيت غرسيان نمق كابي أبقى ما يسألون كأربعة عشر شعاته دحرزن إحنا بهوت أن إحنا زلنا نمق بال قويتا أب آير مساعتهم حبيرنا خن اللي علينا كم أون نحوار مسقويتا كنبر إينا يبل كبرنا عملنا يكون لذي أما درز الله بيت غرسيان كتأكبه أما درز الله بيت غرسيان كتأكبه خطوسده من يتابع بيت غرسيان نحنا كل دي خنطا كل دي خيد نحن انت الناسي كل دي ندي علينا ابز ميتن قالن نخون حزب لنا كل دي زنطق ابز بيت زدلو سامنا يغزا ارسو بعليو انتاي زغبره زفلطا حرك موصي سبحاتنا املاح يكون قال اي دما بكريستوس زدقسو تنساين مهاب ازي اب قدامي سالونك 15 غناخه نفس وكب بسرعته كريستوس كم بخر دحر اتوم ناي كريستوس زبلو دما بمصاتو يلو مالو بزعبا تنسائي نحسب كلنا تنسائي حنسا يكونن زفصم ازون اغرا مگدك نغرو تنسائي حساب زفصم غداي يكونن ابتانا يسوع كريستوس اب ايرات ممصا تنسائي نحده وغن طراي نسو دما بكريستوس يسوع تاي زغونو زدقسو داغم لد زرخبو دحريو ግን تنسائي زرخبو بزحات يلو እንደም አለው ናይ ብሉይ ክዳን ቅዱሳን አለው እቶም ክልተ መሰኻኽር አለው እንደገና አብ ናይ መከራ ዘመን ዝተሰየፉ አለው تنسائي بتعمو بزح سلازي إدما مصحف قدسنا ببسرعاتو كريستوس كم بخور خوينو تاي كوينو له تنسيل له دحري إدما توم ناي كريستوس زبالو دما تاي كونيا كتنسيم يبل كبرنا املاخنا يكون سلازي بكريستوس مهلاوكا باهيبل كامين ولا كوانتوموت كهم تعنتو يتولنا الناس نبر حفتنا ولا كوانتوموت كا بهيوت كتنبري امين يسوع كريستوس غويتاي ولا كوانتوموت كا بمتاي كتنبري بهيوت ولا انتوموت بمتاي كنبري بمسرته موت زبل قال نزحج زلو ولد يزفرهم برن بعل باولوس يفرهم نينير بعل باولوس نموت بمنتايم زغلصو نير مسيلكم بربحايم زغلصو نير لوم بانصاري كتموتي خاتيلكا تزرع لي الله بيسوع سم نقيل يلكم لك بعل باولوس كن كم ربحايم زغلصو نير نعاي موت انتايو ربحايو سبحاتنا املاخ يخ سلامنتاي سمايو بيتهم سلازفلطو سلازردو ابز كن تدلاديل كخفيل كالله نا 7 عمت نا 10 عمت اقد ناوصخه كما يجركا بزعبا موت سبك زارب انكم بزعبا موت بزعبا صباح دحر صباح زخون كسب كفو ነገር كزاربل كاي تدلن يقا سب تزاريبل كاي تزاريبل كاي كونن ግን كم تقويتا زبلك حات نبر امين سبحاتنا املاخ يكون ود سب كم تستمدبل خم يز نبر زتمدبلك عمتات الله نز تمدبلك عمتات እግዚአብሔር ጽበየካ ዘሎ ዳ አንበር ንስኻ ብዝበልካዮ ሰባት ብዝበልዎ ብልዕሊ ኻዝ ፍጽም ጉዳይ የለን
ኣብ እግዚአብሔር ክሳብ ዝኾንከ ኣብ ክርስቶስ ክሳብ ዘለኻ ካብ ኢደይሲ ማንም ታይገብሩን ኣይፍርቆኒ ክብርና ኣምላኽና ይኹን ኢየሱስ ክርስቶስ ጎይታ እዩ ስለዚ እቲ ትንሳኤ ሙታት ድማ በብግዚኡ ከም ዝኸውን ክንርኢና ማለት እግዚአብሔር ይመስገን ካብ ምንጣቕ ምትራፍ ኣዝዩ ዝሕዝን ዋጋ ዘኽፍልን እዩ ካብ ምንጣቕ ምትራፍ ኣዝዩ ዝሕዝንን ዋጋ ድማ ዘኽፍልን እዩ ስለምንታይ ዝሕዝን ስለምንታይ ዋጋ ዘኽፍል እንድሕር ዳኢልኩምኒ ኣብዚ ምድሪ ዝኸለና ንክርስቶስ ፈሊጥና ያለና ሓቂ ጥዕምና ያለና ሓቂ ርኢና ያለና ሓቂ ኣቦ ምዃኑ መፍቀሪ ምዃኑ ሕያዋይ ምዃኑ ርኢና ያለና ካብቲ ናይ ምንጣቕ ነገር ምትራፍ ማለት ካብ ዘለዓለማዊ ህይወት ምትራፍ ማለት እዩ ኣይኮነን ድዩ ድሕሪኡ ዝቕፅል ዘሎ ነገራት እውን እንድሕር ደኣ ምስ ክርስቶስ ተዘይተጣቢቕካ ወይን ድማ ብፍጹም بسيف كحل في الكان تزيجكين كا من قست أملاك تأتوا يتقلني سلزي إدم عزيز حزنن عزيز ما واجه زخفلن زبالكوا كابست العيلة مالت زعجت نبرز الله أنا يكبت وقت نبراي نايت أجان نبراي خاتنا برد الله الشرور نبلك كأجزي أبيري خاتنا برد الله أبتشعو وانجن حنتن سلام انتاي كتعد قاعد تقلني خا كشيء قاعد تقلني خا ما حتم تعراوي دم تقبل قاعد تقلني خا تفولتي خا شو دي شميت سنسان شو ديشتن ما حتم تعراوي كتقبل قاعد تقلني كتقبل عند حرد زي تقل كوينكا كتجزأ قاعد تقلني خا كشيء قد ما يتقلني خا كتسرحون قاعد تقلني خا سريح كادو مسكاب متاي كتكفل كم زبكاش بإم بي سايكون نشعو جزء كل نجار بيناي بتعوش تخاستك ما تشبس بويخا كل نجارات تايت قبر تكناون نعود ما يتقبل كيان سلاز يسرحون كسرح هاي تقلني خا سلازي قويتا يسوس كريستوس نيانوت عدل كهوبام كلنا نرئي تأمي أبلعكم من تأمي أستخدم من زبالهم نتوم أبتناي مكرا أوان زبلعو الله سبات إجزي أبير تايز قبر لهم زلوا خلهم كبرنا أملاكنا يكون آمين يسوس كريستوس قويتا سلازي كدوسان حواتي من تاع متراف مالت أزيز حزن كنا تاسلز غنا نفس وكف سب كم من تاع كيترف رأسون كريستوس كدالو رأسون تاسمعوي تبيت كدالو يجبوا أي مالتي كبرنا أملاكنا يكون هاليلويا بعد من يمزن الطاقة تيلنا أبيت غرسيان زلوا كله زمر كله زسبخ كل من فساوي مكنوان زجبر كله ينطق مالت أيكون كله أبشرش زمت أبالنا بيت غرسيان كله ينطق مالت أيكون تامر باب عساق تحسك الله بزحنا قرات تحس حكي زب اللعن ها زي باللعن بيت غرسيان لما خمو زنطقون زي نطقون زأكبته نأملخ مسيلهم زملالسون زي ملالسون زأكبته نكريستوس زمسلون نكريستوس زي مسلون تقلقلتن عقلقلتن زأكبته بالنقابرو منفسه من قسقاس بفصو ما ينتالل انا بزعبه جزار سيطرايز فلت بزعبه خالق نفلت ايكل كبل خلخون اشتي ነገር ከምዚ خمتي خمزلو خمتي خبل خلخو تناي مودعتا دستيني ግን بعلو بوشتو مس نفس مس جزارسو مس منفسو دايو مس እግዚአብሔር ዳይ ጉዳይ ዝውድ እንበር ካብቲ ሰባት ዝብልዎ አይኮነ ንዓይኑ ፍዒኻ ብርቱዒኻ ጆኻ ሰኻራ መንግስተ ሰማይ ዳናትካ ንፍዑ ሰባ ከንዲኻ ንፍዑ ክስታይ እንዲኻ ገለ እንተበልኩምኒ በዚ መገድ ዝን መንግስተ አምላኽ አይወርስኒ ርእሰይ ክርአለኒ እሺ ሓራይ በዓል መን እዮም ዝንጠቁ እንተልና ዳግም ልደት ዝረኸቡ ብመንፈስ ቅዱስ ዝተጠንቁ ዕርቡን መንፈስ ቅዱስ ዘለዎም እዞም ሰባት እዚኣቶም እዮም ዝንጠቁ ብዙ ጊዜ ንሕና ጎይታ ምቕባል ኢልና ንሓስቦ ኣይኮነን ኣብዚ ነውፃዮ ሽውዒት ከሓፍ ማብል ንብሎ ها أملاخي በቃ ኃጢአተይ ይቅረበል ኢሉ ዝወደ ንሱ እንታይ ጌርራይና ንወስዶ ቅዱሳን ጎይታ ተቀበለ ጌርራይና ንወስዶ ሓቂ ነው ብዙሓት ኣብ ከምዚ ጎይታ ዘቀበልናዮ ንጽባሒቱ ግን ቻው ኢሎምና ዝኸዱ መሊኦም እዮም ስለተቀቢሎም ማለት እዩ ሪሊ ተቀቢሎም ስለዚህ ዳግም ልደት ምርካብ ኣዝዩ ወሳኒ እዩ ዳግም ልደት ብውሽጥኻ ክርድ ዝርዳእካ ጉዳይ ዳግም ልደት ሪፍሌክት ትገብሮ ትገልጾ ነገራት አለ ወደ አንበር ዳግም ልደት ረኺበ እሞ በቃ ንጎይታ ተቀቢለ ኢልካ ጥራይ ከም ድላይካ እትኸዶ ጉዳይ አይኮነን እንደገና ድማ በመንፈስ ቅዱስ እንታይ ዝሆነ ዝተጠምቀ በመንፈስ ቅዱስ ዝተጠምቀ ማለት ብልሳን ዝጽልልኩም ከይተወስድዎ በመንፈስ ቅዱስ ዝተጠምቀ ማለት አካል ክርስቶስ ዝሆነ ማለት እዩ አሜን ኢየሱስ ክርስቶስ ጎይታ መጀመሪያ ሰብ ንጎይታ ምስተቀበለ አካል ናይ ክርስቶስ ይዝሆን አሜን አካል ክርስቶስ ይዝሆን አካል ክርስቶስ ምስኮነ በድሕሪ ድማ በማይ ጥምቀት ምስሓለፈ እዛ ወኪል ናይ ክርስቶስ ዘላ ቤተ ክርስቲያን ድማ አው ኻንታይ ኸውን አባል ይኸውን ማለት እዩ ከምቲ ኣብ ሰማያት ስምና ዝተጻሕፈ ኣብ ቤተ ክርስቲያን ድማ ኣብ መዝገብ ስምና እንታይ ይኸውን ይጻፍ ምልክት ናይ ሰማያዊ ነገር እዩ ቤተ ክርስቲያን ኣብ ዝምድር ዝተካይዶ ስርዓት ማለት እግዚአብሔር ይመስገን ኣብ ኤፌሶን 1:13-14 ከምዚ ይብል ንስኻትኩም ብኡ ቃል ሓቂ ናይ ምድሓንኩም ወንጌል ምስኣመንኩም مسمعكم بؤون مسامنكم بناي تسفى منفس قدس تايكونكم تحاتمكم
ንሱ ንምድሃን ጥሪቱ ንውዳሴ ክብሩ ዕርቡን ርስትናዩ ይብል ክብርን አምላኽና ይኹን እምባር መንዩ ዝንጠቕ እንድሕርዳይና ዳግም ልደት ዝረኸበ በመንፈስ ቅዱስ ዝተጠምቀ ዕርቡን መንፈስ ቅዱስ ድማ ኣብ ውሽጡ ዘለዎ ክርስትና ከም ርስት ተቀቢልዎ ዝኸይድ ዘይኮነስ ናይ በሓቂ ክርስቲያን ዝኾነ ሰብ ማለት እዩ ቶም አይሁድኮም ምስራይዎም ነቶም ሐዋርያት እዚኣቶም ክርስቲያናት ኢሎም ሽም አውጽየምሎም ክርስቲያናት ዝብል ሽም እኮ ካብ ጽቡቕ ነገር ተላዒሎም አይኮነን እኮ አውጽየምሎም ብባጫ በቶም ደቂ ዓዲ ከም ባጫ ዝተለጠፎም ከም ጸርፊ ከም ባጫ ዝተለጠፎም ስም እዩ ክርስቲያናት እዮም ኢሎም ሰዓብቲ መን ማለት እዩ ክርስቶስ ማለት እዩ ክብርና አምላኽና ይኹን ስለዚህ ክርስቲያን ማለት ዘማር ማለት አይኮነን ክርስቲያን ማለት ሰባኺ ማለት አይኮነን ክርስቲያን ማለት ቤተክርስቲያን ሰንበት ዝመጽ ማለት አይኮነን እስከበሉ አይኮነን ክርስቲያን ማለት ሰዓብ ክርስቶስ ማለት معسير سعب كل جزء كل ساعات كل معالتي 24 hours لكريستوس دسعبيو سعب كريستوس مالت لازم كل ما تحب كل عيسو زخيد كل كريستياني مالت ما يكونن كل يسبح كلهم كريستيان مالت هيكونن كل يزمر كل كريستيان مالت هيكونن كريستيان مالت ان كريستوس دسعب مالت سبحاتنا املاك يكون ابز قال زدما كم نريو ناي مدحان وانجيل مسمعكم بؤون مسامنكم بناي تسفا منفس قدوس تايكونكم تحاتمكم امين اذا داغم لدت زرخه بسب سيل ناي منفس قدوس الله محتم ناي منفس قدوس الله حدا دبدابي بزي محتم كم زي سرح حدا كريستيان ما بزناي منفس قدوس محتم اذا انت زي تهاريمو تايغبرني تقبالነት يبلونا بسمعت قصيلون تايلو نسو نمدحان طريتو نوداس يخبرو عربون رستنا يلو كبرنا املاخنا ስለዚህ አውሽጥ ካዘሎና እግዚአብሔር መንፈስ ክብርና አምላኽና ይሁን ዕርቡን ርስቲ አባኻ አቀሚጥሎ ዕርቡን ዝበሃል ቃል ንፈልጠይን ሐቀይ ዕርቡን ማለት ሓደ ነገር ክትዕድግ ኢልካ ትኸይድ እሞ ነቲ ትዕድጎ ነገር ሙሉእ ብሙሉእ ክትከፍሎ አይትኽእልኒ ኢኻ እዋንቲ ወይ ክትውዶ አይትኽእልኒ ኢኻ ግን እንታይ ሂብካ ትኸይድ ዕርቡን ሂብካ ትኸይድ ዕርቡን መሃብ ማለት እዚ ንብረት እዚ ከይሽየጥ ከይልወጥ أنا ما تحرم على تنتظره كتقولوا له مالتي آمين عربون رستنا مالته زيو يسوع كريستوس منفس قدوس أوشتنا زقمت عربون رستنا هذا ما على تدمّا ما تنتظره ناي كوننا ناي آمين عربون زي كفل كالو نجر كتوننا أيتقلنا هذا أحد كتعدوا لكم تقدموا أزا أحد زيادة ليه اللي خزاق حازي أتبلوا ما نو زي أس زخونا سبت قدي فلاي عربون قدي فلاي كهبة كاي كلني ناي كالو كتكون أيتقلنا سلام انتاي واغاز خفلنا الله الي من ملس زوبنا سلازي نحنا دما واغاز تخفلنا حزبينا عرب الرستنا الله مسانا امين سلازي اذا عرب الرست زي كل غزي خنحلو يغبانا نمنفس قدوس اوشتا كل غزي خنحلو يغبانا كم دلاينا خنملالس كن اتون كن وصنا اينخلينا كم دلاي ز اتون زوصن نتي زل عالماو منغستي نتناي منطق غزي زتدالو سب زي كوناي مالتي انقصل حدث داغم لدزرخبي بعلمن يم زنطقنتلنا داغم لدزرخبي كم دما قصيلنا انريو داغم لدت زرخبه طراي زيكونس اذا داغم لدت زرخبه دما اوشط زغبرو نغرات الله وي زكناونو نغرات الله ناي بحقي داغم لدت زرخبه سب زصل سبيو صلوت مالت من الباش نشي ترغم ناي صلوت كنغراكم صلوت مالت نحنا نردو እግዚአብሔር ዛ ጀሚር ያዘለው ፕሮጀክት ተሳለጠለይ በጀኻ ከምዚ አግበረለይ እግዚአብሔር ዞም ደቀይ ከምዚ አይለማለው አብ ከምዚ አብጽሐለይ እግዚአብሔር በጀኻ አነ ነግረካለሁ አንተ ገዛ ደለሎ አንተ ገዛ ሀበኒ በጀኻ እግዚአብሔር ዛ ፕሮሰስና ቀልጢፍ ካንታ ይግበራ ወዳአያ እዚ ጸሎት አይኮነ እሺ እዚ ጸሎት አይኮነ ሲሪየስሊ ማለት እዚ ጸሎት ተባሂሉ አይጽዋዕን አመጽሐፍ ቅዱስ ጸሎት ኢሉ ዝጽውዖ ምስ ድምጽ አምላኽን ድምጽኻን እግዚአብሔር ምስማዕን ካብ እግዚአብሔር ድምጽ ምቅባልን كبرنا أملاخنا يكون أزي حج زتانتون كوا بملو قدم منجست أملاخن صدق ندلايمه دحر كله كوس سخالكم زتابها لي نسخة أبكر مسارعكات تصلي له زلها سخاخ تصلي زقبا أكاجن كم تعنتو يزبلنا يوم نقحو بصلات نقحو تا معلت قويتا معس كم تمسعي تفلطني خمو نقحو تصلي زبلنا بزعبا مصعتينا هنصلي زقبانا بزعبا زل عالماو بيتنا هنصلي زقبانا እግዚአብሔር አምላኸይ ካታ ዘል ዓለማው ቤታይ ከይከውን ከይተርፍ ሓደራ እግዚአብሔር ኢልና ህንጽልየ ዝግባአና ዛ አይነት ጸሎት እዩ ንስኻትኩም ነቲ ብኡ አባ አቦ ኢልና እንጽዋዓሉ መንፈስ ውልድነት ኢኹም ዝተቀበልኩም ጸሎት ማለት አባ አቦ ኢልና ህንጽውዕ ዘኽእል መንፈስ ውልድነት አውሽጡ ዝተቀበለ ሰብ ኩሉ ግዜ አባ አቦ ኢሉ ህጽውዕ ይኽእል አሜን ክብርና አምላኽና ይኹን እዚ መሰል ውልድነት ናይ ስለዚህ ሓደ ሰብ እንድሕር ዳናይ በሐቅ መሰል ውልድነት ረኺበ ዝብል ኮይኑ ምስ እግዚአብሔር ዝዘራረብ ሰብ ክኸውን ክኽእል ኣለዎ
ስራና 4 ሰዓትና ደቀሰ 7 መዓልትና ደቀሰ 10 መዓልትና ደቀሰ በዘይ ጸሎት ዝኸይድ ሰብ እንድሕር ዳልዩ ኮይኑ እዚ ኣብ ሓደጋ ኣሎ ማለት እዩ ኣይኮነ ሓጹርካ ክነቃነቅሲ እንድሕር ዳ ጀሚሩስ ቤትካ እንታይ ምዃኑ ይተርፎኒ ማለት እዩ ሙራሲ ተርፎኒ ማለት ስለዚህ ሓጹርካ ዝተነቃነቅካ ሰብ ከን ካለኻ ማለት እዩ ስለዚህ ናይ ጸሎት ሰብ ክትከውን ይግባእካ እትብርክ ሰብ ክትከውን ይግባእካ እዚ ጸሎት እዚ ካልእ ዘይውስኽ ጸሎት እዩ ንስኻን ኣምላኽካ ጥራይ እንታይ ትገብሮ እዩ ካልእ ኣርእስቲ ዘይተእትወሉ ጉዳይ እዩ ኢየሱስ ክርስቶስ ጎይታ እዩ ስለዚህ ኣባ ኣቦ ኢልና ክንጽውዓሉ ንኽእል መሰል ውልድነት ኣብ ውሽጥና ስለዚ ተቐበልና እዩ እግዚአብሔር ይመስገን ቀጽሉ እንታይ ኢሎ መንፈስ ባርነት ከም በሓድሽ ንፍርሃት ኣይተቐበልኩም ስለዚህ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም እንታዮም ውሉድ ኣምላኽ ሓደ ጊዜ ብመንፈስ ኣምላኽ ዝምርሑ ክብለና ከሎ ንገለ ንዓና ዝጥዕመና ጉዳይ እንድሕር ዳ ሓሲብና መሪሕነት ንጽበ እንድሕር ዳ በዓልና ንገብሮ ኮይና እንድሕር ሰባት ዝገብርዎ ኮይኖም ትጽበይ ዲኹም ማይ ትጽበይ ዲኹም ሰላሕ ኢልኩም ትገብርዎ ተኣትው ትወፁ ከም ትላይኩም ኢኹም ትነብሩ መጽሓፍ ቅዱስ ክዛረብ ከሎ ግን እቶም ብመንፈስ ኣምላኽ ዝምርሑ ንሳቶም እዮም እንታይ ውሉድ ኣምላኽ ናይ በሓቂ ውልድነትካ ተረጋግጸሉ ብመንፈስ ኣምላኽ ክትምራሕ ከለኻ ናይ በሓቂ ውልድነትካ ተረጋግጸሉ ብመንፈስ ኣምላኽ ክትምራሕ ከለኻ ምርሒነት መንፈስ ቅዱስ ኣብ ውሽጥኻ ዝተለማመድካ ሰብ ክትከውን ከለኻ ብዝተፈላለየ መገዲ ብድምጽ ክኸውን ይኽእል እዩ ብራእይ ክኸውን ይኽእል እዩ ብሕልሚ ክኸውን ይኽእል እዩ ብቃሉ ክኸውን ይኽእል እዩ ብሰባት ብምልኣኽ እግዚአብሔር ብዝተፈላለየ መገዲ ንስኻ ብዝበጻሕካዮ ደረጃ መንፈሳውነት እግዚአብሔር ድምጹ የስማዓካ አሜን ደቅዱሳን ስለዚህ ናይ በሓቂ ውሉድ ኣምላኽ ብመንፈስ ኣምላኽ እንታይ ዝገብር ዝምራሕ ኢየሱስ ክርስቶስ ጎይታ እዩ ለዚ ዓይነት ልምምድ እንድሕር ውሽጥኻ ዘየለ ኮይኑ እንታይ ዓይነት ህይወት እዩ ኣባ ኣቦ ኢልና ንጽውዓሉ መንፈስ ካብ ዝተውሃበና ክንጽልሎና ናብ ኣምላኹ ዘይጽሊ ኣማኒ ዳግም ልደት ረኺቡ ክንብሎ ኣይንኽእልና ናብ ምስ ኣምላኹ ዘይጽሊ ሰብ ምስ ኣምላኹ ዘይዘራረብ ሰብ ብፍጹም ምስ እግዚአብሔር ዘይዘራረብ ኮሙኒኬሽን ማለት እኮ ሓቂ ርክብ ኔትወርክ ተዘየለ ክድውሎ ዶ ትኽእሉ ምስ ሰብ ክትራኸቡ ዶ ትኽእሉ ልክዕኹም ማለት እኮ ለዚ ምስ ኣምላኽኩም ዘለኩም ሪሌሽንሺፕ ምስ ኣምላኽኩም ዘለኩም ኮሙኒኬሽን እንድሕር ዳ ተቋሪጹ እቲ መሪሕነት ካበይ ክትረኽብዎ እቲ ናይ ህይወት ናብራ ብኸመይ ክትለማመድዎ ጸሎት ማለት ምስ ኣምላኽ ሕብረት ምግባር ማለት እዩ ሕብረት ዘይብሉ ምስ ኣቦኡ ድማ ኦሬዲ ኣብ ሕቶ ምልክት እዩ ስለዚ ጸሎት ድምጽ መልኣኽን ድምጽ ምቕባልን እዩ እምበር ድምጽ ጥራይ መልኣኽ ኣይኮነን ጸሎት ማለት ትእዛዝ ምትሕልላፍ ማለት ኣይኮነን ጸሎት ማለት ገሊኣቶም ትእዛዝ እዮም ዘመሓላልፉ ይምብርኮ በኢየሱስ ክርስቶስ ብሰሜን ወዲ ኣሎ ሃሌሉያ ኢየሱስ ክርስቶስ ጎይታ ኢልካ ምውፃእ ማለት ኣይኮነን ድምጽ ትልኽ ድምጽኻ ትጽበ አሜን ሓደ ጊዜ ነቲ ንጽልዮ ኳስ መሪሕነት መንፈስ ቅዱስ የድልየና ኣነ ዝጸልይ ኩሉ ኣርእስቲ ጸሎት ድሓፈር ኩሉ እዋናት ኣሎ ስለምንታይ ክጽልዮ ዘይግባእኒ ጸሎት ዝጸልይ ኩሉ እዋናት ኣሎ ስለምንታይ ነቲ ንጽልዮ ጸሎትካ ንዑ ኸማን መሪሕነት መንፈስ ቅዱስ የድልየ እንታይ ክጽልይ ከም ዘለኩም ኣይትፈልጡን ይኽእል መጽሓፍ ቅዱስ ሓቂ ኣይትፈልጡን ይኹም ዝበለኮ ስለዘይ ንፈልጥ እዩ መንፈስ ግን ከምኡ ንድኻምና እንታይ ገብሮ ይድግፎ ስለዚህ ናብ መንፈስ ቅዱስ ተወኪልና እንታይ ክንገብር ክንጽሊ ምስ ኣምላኽና ሕብረት ክንገብር ዳ እምበር ጸሎት ድምጽ መልኣኽን ድምጽ ድማ ምቕባልን ክብርና ኣምላኽና ይኩን ኣብ ሉቃስ 21:36 ምስ ንጥቀት ተታሒዙ ከምዚ ኢልና ኣሎ ስለዚህ ካብዚ ዝመጽእ ኩሉ ነገር ንምምላቕን ኣብ ቅድሚ ወዲ ሰብ ደው ንምባልን ሓይልም እንት ክትረኽቡ ኩሉ ሳዕ እናጸለኹም ንቕሑ እንታይ ክትኮኑ ክልተ ነገር ንምምላቕ ምእንቲ ክትኮሉ ክትመልቁ ካብ ትእኪት ዓለም ምእንቲ ክትመልቁ ምእንቲ ክትምንጠሉ ክትግዕዙ ክትለዓሉ ክትንጠቁ ምእንቲ እንታይ ግበሩ ጸልዩ ንቕሑ ቀጽሉ ድማ እንታይ ኢሉ ኣሎ ኣብ ቅድሚ ወዲ ሰብ ድማ ደው ንምባል ምእንቲ ክትኮሉ ነግረኩም ኣለኹ ኩሉ ድዘመረ ኩሉ ኣብ ቅድሚ ጎይታ ደው ይብል ማለት ኣይኮነን ኩሉ ድሰበኸውን ኩሉ ኣብ ቅድሚ ጎይታ ደው ይብል ማለት ኣይኮነን ደው ከብለካ ዝኽእል ነገር ኣብ ውሽጥኻ ክህሉ ክኽእል ኣለዎ ምእንቲ ከይተሓፍሩ ዝብል ቃል ኣሎ መጽሓፍ ቅዱስና ኣብ ቅድሚኡ ምእንቲ ከይተሓፍሩ ኣብ ቅድሚኡ ደው ምእንቲ ክትብሉ ክትኮሉ ስለዚ ኩሉ ሳዕ እናጸለኹም እንታይ ግበሩ ንቕሑ ብግሉ ጸሎት ዘይተለማመደ ሰብ ብሕብረት ወላ ሓንቲ ነገር ክገብር ኣይክእልን ሰንበት ክትመጹ ከለኹም ማዕረ እንደይ ተዳሊኹም ትመጹ ማዕረ እንደይ ጸሊኹም ትመጹ ክላሎ ማዓንቲ ቸርች ብዙሕ ክስታይ ኮይኑ ውዒሉ ከምዚ ኮይኑ ውዒሉ ዝሒሉ ውዒሉ ደኺሙ ውዒሉ ፕሮግራማት ከምዚ ኮይኑ እትብልዋ ደኺምካ ስለ ዝመጽኻ ኢኻ ንስኻ ሲሪየስሊ ነግረካ ኣለኹ ብሓቂ ኣብ ውሽጥኻ ተነቃቂሕካ እንድሕር ዳኣ መጺኻ ካብዚ ብዚ መድረኽ ዘሎ ሰብ ኣይትጽበን ኢኻ ኣረ ካብዚ ትጽበን ኢኻ ካብኡ ሓሊፉ መንፈስ ቅዱስ ንዓኻ ክትንክፈካ ጅምር ኢየሱስ ክርስቶስ ጎይታ አሜን ኣሰራርሓ እግዚአብሔር ከምዚ ስለዚ ካብዚ መድረኽ ዘሎ ጥራይ ትጽበ እንድሕር ዳኣ ኮይንካ ንባዕልኻ ተዳሊኻ ስለ ዘይመጽኻ እንድሕር ዳኣ ብሓቂ ተነቃቂሕካ እንድሕር ዳኣ መጺኻ ነዚ ብዚ መድረኽ ዝመጽኻ ማን ተነቃቅሖ መሊስካ
ኢየሱስ ጎይታ ኩሉ ዝመድረኽ ዝመጽእ ኩሉ የነቃቃሓካ ማለት ኣይኮነን ካባይ ጀሚሩ ንስኻ እንድሕር ዳ ተነቃቂሕካ መጺኻ ንዓይኒ ሰባኹን ከተነቃቅሓኒ ትኽእል ኢኻ ኢየሱስ ክርስቶስ ጎይታ እዩ ስለዚ ጸሎት ዝተለማመድና ህዝቢ ክንከውን ይግባአና ጸሎት ማለት አርእስ ጌርካ ብዛዕባ ጉዳያትካ ምድራዊ ጉዳያትካ ምጽላይ ማለት ዘይኮነስ ሕብረት ምስ አምላኽ ምግባር ማለት እዩ ምስ እግዚአብሔር ምዝርራብ ማለት እዩ እግዚአብሔር ይጽበየካ ድምጽኻ ክሰምዕ ይደሊ ኩሉ ግዜ ምስኡ ክትወስድ ይደልየካ እግዚአብሔር ድምጽኻ ክሰምዖ ይደሊ እግዚአብሔር ስለምንታይ አባኻ ስለዝኾነ ውሉዱ ስለዝኾንካ አባ አቦ ኢልና እንጽዋዓሉ መሰል ውልድነት ሂቡናይ ስለዚህ መሰል ውልድነት ካንታ ይግበረሉ ተጠቀመሉ ክብርና አምላኽና ይኩን ስለዚህ ንምምላቕን ደው ንምባልን ምእንቲ ክትክል ኩሉ ሰዓት እንታይ ይግበር ንቃሕ እና ጸልይኹም ኩሉ ሰዓት ብልቃል ሓዝዋ ኩሉ ሰዓት እስከበሉ ኩሉ ሰዓት ምጽላይ ማለት ኩሉ ሰዓት ትማል ጸልየ እሞ ለማ አንተ ግን ደሃን አይ ጾም ጸሎት እንደቀን ሰሙን ሙሉ እጅኻ ሰሙን ሙሉ ክዓርፍ አይባሃልኒ ብናይት ማለ አየር ዲኻሎም ተተንፍስ ደለኻ ብናይ ንጎ አየር አይኮን ካን ሕጁን ተተንፍሶ ዘለኻ ሕጅ ስለዘድልየካ ስለዚህ ጸሎት ማለት ኩሉ ሰዓት ምስ እግዚአብሔር ታይ ምግባር ማለት እዩ አብድኻም ሃሉ አውድቀት ሃሉ ገለ አየገድስኒ አብድኻም ንዘለው እግዚአብሔር ብርታዕ ይህቦም አውድቀት ንዘለው እግዚአብሔር ትንሳኤ ይህቦም ሓንቲ ግን ምስኡ ጥራይ ተንበርከኽ ግዜ ውሰድ ምስኡ ስብሓትና አምላኽ ይኹን ስለዚህ ንምምላቕን ደው ንምባልን ኣብ ቅድሚ ክርስቶስ እትጽልን ሰብ ክትከውን ኣለካ ሕልፍ ክብለ እዝውን ቃሉ ምንባብ ሕብረት ኣሕዋት ምግባር እዚ ኩላትና ንፈልጦ ሓቂ ግን ኣብ ህይወት ኣብ ናብራ ግን የገድሰናይ እግዚአብሔር ሕያዋይ ምዃኑ ጥዒምኩም እንተኮይንኩም ብኡኡ ንምድሓን ምእንቲ ክትዓብዩ ከምቶም ሕጂ እተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ጸባ እንታይ ግበርዎ በሃግዎ ስብከት ትለቅም ኣማን ጥራይ ኣይትኹን እሺ ስብከት እናለቀምካ መንፈሳውነት የለን لما أنت أنا أبزني نعهدكم كبراتكم إنكارش كجبركم يتطاو إلى زلخ ده أمبر نسمونكم زخانكم قلب كباكم ما يكونكم أبز متي لو مسب كسمع قال خمشة قال أملا خم بكفي الكاب جزء وسر مسكال صباح نجوها جزء وسر مسكال قال أملا خوش تخان حرد عزيز بالكان هنا يمختهن نصرا نوش تخا كان تصغير قالي لعلو كلهم قالوا نحرد قديم قالوا نبض صلة وصدك نام مهلا وصدك نام نصحى وصدك قالوا ناي هيوت ممرحي خاي سلازنا هيوت ممرحي قريفكا كتقعز اي تقلني خا ما كاين تزوروا سبات اتي ابيدكم تحزوا ستيرسو انحردا زي لس انت هتقبروا تدخلوا زي قالوا زي نبب كريستيان ستيرسو زي بلو مكينه حيزو زخيد سب مالتي ازي كاب مالت امرو تتنكف عينولو ستيرسو زي بلو مكينه حيزو زخيد سب امرو تاي زغني تخكل زي لسبي مالتي سلازي حدا كريستيان ما قال أملاك عند حدا زي نبب كاينو أي تتعششوا بمزمور تزمروا ببزح ساعات تتصليوا بخالق منفسه من قص استقبروا تقلقلوا قال ما لك يتعشوا قالوا له علو خلي زت ولدك بقال أملاك تعبي له ما بمنتايو تناقف له بمنتايو بقال حق ز ولدنا يزبل بقال حق حردات وليدك أبقال حق كل جزء تنبرك تقال لك اتزت ولد كالو ناي مولاد دين قالوا سلازي از قال زي اب هيوتك معلتاو اندحر زي يله خوي نخت عبي تخلني خا مصحف قدس كنغرنا خلون منفساوي صبا انت يغبروا بهاغو سلازي معلتاو منفساوي صبا بهاغو تزي كونه جن بسبكت بيوتيوب بقله طراي ايتنبرو اسو توسخيو اسو انتايو توسخي اسكبلو توسخيو قدامنت تسرعو وجن قالوا من باب تخول يغبو يكبرنا املاكنا يكون هذا سبب دي سبب سي رخيبيسي كوفي لتاريخي وتقول له خلص من دا امهيركا خبيخ عبيخا مني تعبابيخا قال من مسلكوس هو انا بيوتيوب تمرت دحنا تماهير لني ملاخ اسرائيل اشي بيوتيوب كا ود مزمور تماهير بيوتيوب كا تمرت اقلقل تماهير حجا اقلقال خوينا يلوني اوكي اب هيوتو كن ياقلقالي نفاس ياقلقال طعمون ايرا كل بكل نغراتو مالتي نسب نمل علي لا زي كونكس تزراخو حق سلازقنا سلازي قالوا انت زي بالكا كل ነገር ከንቱ ቅዱሳን አሕዋቴ ኣብ ቃሉ ግዜ ይውሰድ ቀጽል ሕብረት አሕዋት ኣብ ጸጽባህ በሕብረት ኣብ ቤት ማደስ ከይቋረጹ ጸኒዖም ይከቡ ነበሩ ኣብ አባይት እንጌራና ቆረሱ በሐጎስ ብግሩህ ልብና አምላኽና መስገኑ በሐንሳ ኮይኖም ይበልዑ ነበሩ ኣብ ጸጽባህ በሕብረት ይብል ኣብ ጸጽባህ በምንታይ በሕብረት ኣብ ጸጽባህ በሕብረት ማለት ኣብ ጸጽባህ በከምዚ ዓይነት ጉባኤ ማለት ኣይኮነን እሺ ኣብ ጸጽባህ ምስትረኽቦ ሓፍቲ ብዛዕባ ቃል አምላኽን ብዛዕባ ናይ እግዚአብሔር ነገር ታክትከውን ኣለካ ክትዘራረብ ክትክእል ኣለካ بزتخ عليكم متن كتراقبوا كلكم كاب قال أملاك وصايت الزراربو
قال توسخ ነገር كل خل خون بزعبا سراح بزعبا هيوت بزعبا نبره خنعل نخل خون ግን እቲ ዝዓበየ ቦታ ክንህቦ ዝግባአና بزعبا ምንታይ بزعبا ቃሉ بزعبا መንፈሳዊ ነገራት بزعبا ናይ ጎይታ ነገር بزعبا ጽባህ بزعبا እግዚአብሔር ኣብ ህይወትና ዝቀመጦ بزعبا ምጽአት بزعبا ዝነገራት እዚና እንታ ክንገብር ዝግባአና ክንዘራረብ ዝግባአና እቲ ካልእ ምዝራባት ፍጊዕ ይበለና አሜን አሜን ፍጊዕ ይብለካ ምሽ ትገርፉ ሓቀ ትበልዕ ወይ ፍጊዕ ኢልን ኢልካ ታይ ትገብሮ ትገርፎ አሜን እቲ ካልእ ዘረባታት ፍጊዕ ይበለና አሜን ቃል አምላኽ ግን መዓልታዊ ዋላ እንተ በላዕካዮ ሕጂ መጽ ሓደ ሰብ ኣብ ገዛኻ ይሰብኽ ድሕሪ ሰዓት መጽ ኣብ ገዛኻ ይስበኽ ድሕሪ 3 ሰዓት መጽ ኣብ ገዛኻ ይስበኽ ቃል አምላኽ ፍጊዕ ኢልኒ ኣኽለኒ ዝብሃል ጉዳይ ኣይኮነን ሓድሽ ምግላጽ እንሓዘ ይዝመጽእ ሓድሽ ህይወት ድማ ኣብ ህይወትካ ድማ እናፈልፈልኻ ይመጽእ ብኡ ድማ እናተዘራረብኩም መንፈስ ይምላእኩም ይብል እናተዘራረብካ በቃል አምላኽ ድማ እንታይ ይመላእካ መንፈስ ይመላእካ ካልእ ዘረባታት ኣይትዛረቡ ፕሊስ ብዛዕባ ስራሕ ብዛዕባ ገለ ተኾነ ኦኬ ግን ዝበዝሕ ሰዓታትኩም ግን ሃብዎ ንቃል አምላኽ ግዜ ኣብ ቃል እግዚአብሔር ከምዚ አንቢበ ነይረት ማለት ታይ ትመስለካ ብቀዳማይስ ከምዚ አይለ ነይሩ ከመይ ትመስለካ ሰንበት ከምዚ አይሉ ሰቢኹና ነይሩ ፓስተር ኢሳያስ ብዛዕባ እዚ ጉዳይ ታይ ትመስለካ እዚ ሳይ ተረዳእትን ከመያ ተባሃሉ ንሓድ ሕድኩም እናተዘራረብኩም መንፈስ ታይ ግበርኩም ይምላእኩም ካብቲ መንፈስ አምላኽ ከይወጻኹም ሽዑ ምንታ እንተኾነ ምጽአት ተኾነ ትግዕዝ አሜን ካልኣይ ዝተዳለኻ ምዃኑ ቀዳማይ ዳግም ልደት ምርካብ ኢለኩም ኣሎ ኣውሽጥ ዳግም ምርካብ ሰለስተ ነገራት ጸሎት ቃል አምላኽ ሕብረት ሓዋት ኩሉ ኢለኩም ካልኣይ ዝተዳለኻ ምዃኑ እንታይ ኢለኩም ዝተዳለኻ ምዃን ኣብ ቃል እግዚአብሔር ምዕራፍ 24 ጎይታ ኢየሱስ ክርስቶስ ብዛዕባ ምጽአትካ ከመይ ክኸውን ኢሎም ምስሓተትዎ ብዙሕ ዝርዝራት ያው ተዛሪቡ ዘሎ ኣብ መጽሓፍ ቅዱስና ምዕራፍ 24 እንደዳኸና ረኺብናዮ ብዙሕ ቃላት እዩ ተጻሒፉ ዘሎ ብዛዕባ ምንጣቕ ተዛሪቡሎ ብዛዕባ ዝመጽእ ናይ ደቂ እስራኤል ጉዳይ ተዛሪቡሎ ኣብ ጥቕስር 4 ግን ከምዚ ኢልዎም ስለዚ ጎይታኹም በየነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ንቕሑ ግናኸ ፍለጡ በዓል ቤት ነቲ ሰራቕ ዝመጸላ ግዜ እንተ ዝመጽእ እንተ ዝፈልጥ مناقه بيت خطكعت كلاون سقاي مبلن سلاز ود سب بزي حسبكم ጊዜ ክመጽኢሞ ንስኻትኩም ድማ ዝተዳለኹም ኩኑ አንቶይ ብጸሎት ንቁ ይሉና ሕጂ ድማ እንታይ ኩኑ ዝተዳለኹም ኩኑ ስለዚ መን ይዝንጠቅ ዝተዳለወ ይዝንጠቅ ከና በእተቡስ ብለኩም ኣለኹ በእተቡስ ክትከዱ ከለኹም አበይኹም ትጽበይዋ ነታ አተቡስ ኣብ ገዛኹም ኦበር ኣብ ገዛኹም ከም ትጽበይዋምሽ አቀ ንገሊኦምን ኣብ ደገውን ربع ساعه 10 دقيقه ትድንግይዎም ኢኹም ከም ድላይኩም ትገብሩ እተቡስ ተኾይና ግን አበይኹም ትጽበይዋ ኣብታ ስቴሽን ቦታ አቀ ኣብታ ናይ ስቴሽን ቦታ ትመጽእሞ በብዝ መጻት እተቡስ ለትስቀሉ ኢኹም ኖ እታ ንዓኹም ተድልየኩም ከተብጽሐኩም እትሓስብዋ እተቡስ ኢኹም ኣብ አንታይ ትገብሩ ትስቀሉ ግን ቦታ አበይኹም ትኸዱ ኣብታ ስቴሽን ቦታ ኸይድኩም ኢኹም ትጽበይዋ ስለዚ ምጽባይ ማለት ወይ ካስተዳለኻ ምዃን ማለት ኣብቲ ናይ ኢየሱስ ክርስቶስ ዝመጻሉ ስቴሽን ቦታ ኸይንካ ምጽባይ ማለት እዩ አሜን ክብርና አምላኽና ይሁን ስለዚህ ዝተዳለኻ ምዃን ብብንታይና ንዳሎ ብብዙሕ ሸነኺና ንዳሎ እዚ ኣዝዩ ሰፊሕ ትምህርቲ ብሓደ መዓልቲ ዝውዳእ ጉዳይ ኣይኮነን ዝተዳለኻ ምዃን ማለት ብኩሉ ሸነኽ ዝተዳለኻ ምዃን ክልተ ነገር ግን ከብርሃልኩም ሕልናኹምን መንፈስ ቅዱስ ዘለኩም ሰባት ኢኹም ስለዚህ ብኸመይ ክንዳሎ ከም ዘለና መንፈስ ቅዱስ ባዕሉ ዝምህረና አሜን አሜን ቅዱሳን ሕልናኹም ባዕሉ ይምስክረልኩም እዚ ነገራት እዚ ናብ ምንጣቕ ከም ዘይወስደካ بقال أملاخ أوش تخاز اسمه قال أملاخ نسود ما أنت يجبرك يمر حكا نبي يمر حكا نبتنا يسوع كريستوس متساعد يتايز جبرك زمر حكا سلزي بمنتاي كندالو لنا بخل شنق كندالو يجبعنا يمالتي سالسيتنا يمودعتنا نايكدسنا هيوتنا بران مهلا إذا بتعامل أزيو أقدس نجار أبقى ما يسألون كحمش عسران سلستن تسألون كبيت خرسان نجيركم على بزعبا متساعد بزعبا منطق بزوج شجرات سلزنا ورم بزوج تزحف الله أملاخ سمايك نقول لنتناهم يقدسه بتمسعات يسوع كريستوس بزل منفسكم من نفسكم من سجاهم بزي ما نكب كركب يتحلو اتزت أوعكم زلوا أمنيو نسون كجبراي انت هيلو ما الله بزي أملاح سماي كانوا كل أنت نعم يقدسوا بتا مسعات يسوع كريستوس بزل منفسكم من نفسكم من سجاهم بزي ما نكب كركب يتحلو بزي ما نكب كركب أنا كحلو لكم يا زي كونس بزي ما نكب كركب انت هيجبر يتحلو منفس كاي يتحلو سجا كاي يتحلو كومها ها نفسها وانت يقول يتحلو بينتي بتا مسعات يسوع كريستوس سلازي منفس كان نفسها سجا كان اندحردا زي تحلو خينكا بقولوا من قبز ملعكا سب كينكا ابز مدرز اندحردا تملالس كينكا اتنا يمنطق ነገር ኣብ ህይወትካ ከናውን ስለዘይ ይኽል ለዚ ብዘሎ መንፈስ ካን ነፍስኻን ስጋኻን ብዘይ መንቅብ ክርከብ ይተሓሎ ናይ ቅድስና ህይወትን ናብራን ኣብ ህይወትና ክህሉ
ጎይታ ይደልየና ክብርና አምላኽና ይኹን ስለምታይ እቲ ዝጸዋዓኩም ቅዱስ ይሞ ንስኻትኩም ድማ እንታይ ኩኑ ቅዱሳን ኩኑ እቲ አየናይ ዝገበረኩም እቲ ዝጸዋዓኩም አምላኽ ንሱ እንታዩ ቅዱስ እዩ ስለዚ ንስኻትኩም ቅዱሳን ክትኮኑ ይዝደሊ ዝጸዋዓኩም ወንቅድስና ዳአምበር ከም ድላይኩም ናይ መንባር ነገር ላይሰንስ ክህበኩም አይኮንም ስለዚ ብናይ ቅድስና ህይወትና አብራን ክትነብሩ ይግባአኩም ማለት እግዚአብሔር ይመስገን ቅድስና ሰፊ መንፈስ ነፍሲ ስጋ ብዙ ነገር ተጠቃለለ አብዝ ምድር ዝኽንመላለስ ከለና ንፋስ ዘይረኽቦ ሰብ የለን ሓቀይዶ ዶሮና ዘይረኽቦ ሰብ የለን አይኮነ ክልተ መዓልቲ ጌርናዮ ዶሮና እንድሕዳ በዚሑ ንቕይሮ ክዳና ንምንታይ ዶሮና በዚሑ ቀንዩ ስለዚ ምስ ዶሮናና መሊስና ክንቅጽል አይንኽልን ኢና አብዝ ምድር ዝኽንመላለስ ከለና ብዙሕ ካብ ቅድስና ህይወት ዘውፅአና ብዙሕ ነገራት አለ ብመንቅብ ክንመላለስ ዝገብረና ብዙሕ ዝልጠፈና ነገራት አለ ግን ኩሉ ግዜ ድማ ብጸሎት ብቃል አምላኽ ሃሌሉያ አሜን ክዳና እናሐጸብና እናጽረና ኣብ ቅድሚ ክርስቶስ ደው ኢልና ክንመላለስ ይግባአና ክብርና አምላኽና ይኹን አሜን እዚአቶም ሲ ካበይ ዝመጽዮም ኢሎም እዚአቶም ሲ ብደም ትገንሸል ክዳውንቶም ታይ ዝገበሩ እዮም ዘጻዕደው እዮም ሃሌሉያ ስለዚ ኩሉ ግዜ ክዳውንትኻ ብደም ትገንሸል እንታይ እናገበርካ እና ጻዕደኻ ምንባር እዩ ኢየሱስ ክርስቶስ ጎይታ ጻዕዳ ክዳን እንድሕርዳ ተኸዲንኩም ጻዕዳ ክዳን እንድሕርዳ ተኸዲንኩም ርግጸኛ እንተ ዘይሸጊርኩም ብናይ ሰብ ኣውቶቡስ ኣይትኸዱን ኢኹም ሓቂዶ ሓቂ ሞናብ መርዓ ሞናብ ዝኾነ ጉዳይ ኦኬጅ እንድሕርዳ ኣለኩም ኮይኑ ሰብ ዝበዝሖ ጽቅጥቅጥ ዝበለ ተኸዲንኩም ኣይተባለ እንድሕርዳ ክረምቲ ኮይኑ ጭቃ ብጭቃ ኮይኑሎ ኩሉ ነገራት ጻዕዳ ክዳን ተኸዲንኩም ጻዕዳ ጫማ ጌርኩም በቲ ጭቃ እንታይ ትገብሩን ኢኹም ኣይትኸዱን ኢኹም እዚ ኳስ ኣእምሮና ንባዕሉስ እንታይ ገብሮይ ኖ እንታይ ክኸውን ክዳውንታይ ክረሲዐ ኣብ ቅድሚ ሰብ ድማ እንታይ ክኸውን ክሓፍር ስለዚ ኣብ ቅድሚ ሰብ ምእንቲ ይሓፍር ክዳውንታይ ምእንቲ ይጽይቕ ካልእ ነገር ገይረ ክኸይድ ክኽእል ኣለኒ ኢሉ ይሓስብ ማለት እዩ ስለዚ ብክርስቶስ ኢየሱስ ዝኾነ ሰብ ድማ ነቲ ናይ ዘለዓለም ህይወት ምርካብ ምንጣቕ ኣብ ህይወቱም እንትኽከናወን ድማ ኩሉ ግዜ ክዳውንቱ ዘጻዕደው ሰብ ክኸውን ክኽእል ኣለዎ ኢየሱስ ክርስቶስ ጎይታ እቶም ክዳውንቶም ዘጻዕደው ንሳቶም ብፁዓን እዮም አሜን እቶም ክዳውንቶም እንታይ ዝገበሩ ዘጻዕደው ንሳቶም ብፁዓን እዮም ስብሓትና አምላኽ ይኹን እግዚአብሔር ይመስገን መልእኽተይ ንምጥቕላል ሎም ዓንቲ ምንጣቕ ወይ ከዓ ንጥቀት ዝብል ሓሳብ ኢና ንሪኦ እግዚአብሔር ይመስገን ኢየሱስ ክርስቶስ ዳግም ክምለስ እዩ መጺኡ ድማ እንታይ ክገብረና እዩ ክወስደና እዩ ድሕሪ ዝንሕና ብህይወት ጸኒሕና ዘለና ንምቕባል ጎይታ ኣብ ኣየር ምሳታቶም ሓቢርና እንታይ ክንገብር ኢና ክንለዓል ኢና አሜን ማራናታ ኢየሱስ ክርስቶስ ነዓ አሜን ክብርና አምላኽና ይኹን ካብዚ ናይ ምድር ነገራት ብምሉእ እግዚአብሔር ሓደ መዓልታ ክገብረና እዩ ከገላግለና እዩ ቤት ከም ዘለና ንፍለጥ አሜን ኣነ 1000 ዓመት ከም ትነብሩ ኣይትኾኑ ኣብዚ ምድር እዚ ምንም ዝበጻሕኩም ጉዳይ ብጽሑ ክንዲ ዝረኸብኩም ነገራት ርኸቡ ክንዲ ዝሰራሕኩም ስራሕ ስርሑ ብዘየገድስ ብፍጹም ኣብዚ ዝነብር የለን ጆባዊትነስ ዘይኮይኑ ኣብዝኻ ጆባዊትነስ ይብልና መስለን ጆባዊትነስ ዘይኮይኑ ኣብዚ ምድር እዚ ክነብር ዝብል ሰብ ወላ ሓደ ሰብ የለን ሰማያዊ ቤት ይጽበየኩም ኣሎ ዘለዓለማዊ ቤት ይጽበየኩም ኣሎ አሜን ሃሌሉያ ንሐዋሩ ሰላምን ዕረፍትን ህድአትን ዘለዎ ቤት ይጽበየና ኣሎ ኢየሱስ ክመጽእ ይወስደና እዩ ማራናታ ክብር ሁሉ ንአምላኽና ይኹን ስለዚ ዝተዳለና ክንከውን ዳግም ልደት ዝረኸበ መንፈስ ዕርቡን ዘለዎ ሰብ ናይ ካለ ኣይከውን አሜን ዕርቡን ድሕርዳ ሂብካ ንኻለ ኣይትህቦን ኢኻ ኣይትሸጦን ኢኻ ስለዚ ንስኻ ድማ ዕርቡን ዘለካ ሰብ ስለዝኾንካ ኣይትሸየጥ ንኻለ ኣይትወሃብ ካለ ኣይተንክፍካ ካለ ኣይወንንካ ስለምንታይ ዕርቡን ተኸፊሉልካ እዩ ሙሉእ ናይ ኢየሱስ ክርስቶስ ደም ተኸፊሉልካ እዩ ዕርቡን ድማ ተዋሂቡካ መንፈስ ቅዱስ ስለዚ ናይ ካልእ ክትከውን ኣይትኽእልን ኢኻ ኣነ ናይ ካልእ ክኸውን ኣይደልን ኢኻ ትብል ክትክእል ኣለካ ኩሉ ግዜ ካልእ መጺእ ክውንነካ ከሎ ኖ ኣነ ዕርቡን መንፈስ ቅዱስ ዘለኒ ሰብ ኢኻ ትብል ክትክእል ኣለካ ኢየሱስ ክርስቶስ ጎይታ ክብርና አምላኽና ይኹን ጸሎት ቃል አምላኽ ሕብረት ኣሕዋት እዚ ወሳኒ ነገር እግዚአብሔር ይመስገን ከምኡ ድማ ዝተዳለኻ ምዃን እግዚአብሔር ይመስገን ዝተዳለኻ ምዃን ኢየሱስ ክርስቶስ ጎይታ ዝተዳለኻ ምዃን ብኩሉ ዳይሜንሽን ዝተዳለኻ ምዃን ብዛዕባ ምጽኣትና ኢየሱስ ክርስቶስ ኩሉ ግዜ እናሐሰብካ ምንባር አንተ ምስክርነት ክነግረኩም እግዚአብሔር ይመስገን ኣብ ህይወትና ዘጋጠመ ነገር ሓደ ግዜ ኣብ ሽሮ ሜዳ ከባቢ مستعجست بعلت بيتي زغنا قحط كنعدك نخيد نيرنا أقطع من أخذنا جن سبزح سلزلو شروميدا تعم سبزح سلزلو ناتجوانس كي خاتخيد أنا خازغنا كامي شاريس ناب حدا بوتيك اتويله السير آيات النن كم زعتقو تخيلا قتيلا مسكرت هفتان دا شاخن أتوينا سلزبال كواجر ترى آيات النجلس إلا يلا خون انتاي كم زحسبت فلتو بيسوس جيتا هوي تريفري نعود راي وسير كيا
ካብቱ ሽዑዋን ንዓይ ከተረፈታ ጌራትኒ አንቂሓትኒ ለካ ውሽጣ ብዛዕባ ምጽአት ይዘሎ በቃ ብዛዕባ መኻዝረካ ሬዲ ኮይና ላዛ ሰብ እዚያ ኣነ እንተዝኸውን ኣብያት ኸይ ነገረትኒ ናብያ ኸይዳ ገለም በልኩ ነይረ ኣነ እንተዝኸውን ተሓቂ ንሳ ግን ታትብል ከላ ኢና ንሪ ዋው ጎይታ ከይዱ ዲዳ ኣቢና ድሓር ምጽእ ምስ በልኩስ ዋይ ኣታታን ከም ትገብረኝ ላተን ተበል ታጌረኪ እኔማ በቃ ይሄድክ መስሎኝ ነው አለች ትቼሽ ማል የደም ክብር ለጌታ ዋ ካህና ይቤተ እንደ ሐዲገክማ ከይኔ ጆኺላ ግን እንታይ የተረዲየ እቲ ንቕሓት እቲ ናይ ምንጣዕ ነገርሲ ኣብ ልባ ምህላው ግን ደስ ይሉን ክብርና አምላኽና ይኹን አሜን ስለዚህ ኣብ ዝኸድካ ኸድካስ ኩሉ ግዜ እንታይ ክትከውን ኩሉ ግዜ እስክንጠቀ ክኸይድ የልካ እንታይ ምግባር ምሕሳብ ንሕና ንጎኽን ከይድ ከለናኩ በቃ ወላቲ ኣብ ያዕቆብ ዘለውና ይንጥቀመሉኒና እግዚአብሔር ተፈቂድዎ ብህይወት ተሃሊና ድሓር ክንረኸቢና ገነውና ይንበሃሊና በቃ ድሓር ክንረኸቢና ሳሚ ድሓር ክንረኸቢና ክስቶ ከምድላይና ንኸይድ ከምድላይና ድሓር ንረኸቢና እሞ ጽባሕ ምሽ ጽባሕ ባይብል ስታድለና ጽባሕ ንረኸቢና ተባሂልና ንኸይድ እግዚአብሔር ተፈቀዶ ብህይወት ተለና ዝብል ቃሉና ይንጥቀም እዚ ናይ ዘይምድላውና ነገራት እዩ ስለዚህ እንተለና ብህይወት እንተለና ብህይወት እንተለና እዝንትን ክንገብሪና ስብሐትና አምላኽ ይሁን ስለዚህ ዝተዳለና ክንከውን ጎይታ ይደግፈና ካለ ድማ ሳልሳይ ዝራእናይ ናይ ቅድስና ህይወትን ናብራን ድማ ክህልወና እዚ ድማ ብዘሎ መንፈስኩም ነፍስኩም ብዘይ መንቅብ ክርከብ ይተሓሎ እንታይ ኢሉና በታ ምጽአት ኢየሱስ ክርስቶስ ይዝብለና ዘሎ በታ ምጽአት ኢየሱስ ክርስቶስ ማዓስ ይዝመጽ ኢየሱስ ክርስቶስ አይንፈልጦኒና ስለዚህ በታ ምጽአት ኢየሱስ ክርስቶስ ምን ተኸይንሐፍር ብዘሎ መንፈስና ነፍስናን ስጋናን ብዘይ መንቅብ ክርከብ ይተሓሎ እቲ ዝጸዋዕኩም እሙን እዩ ንሱውን ክገብሮይ ክብርና አምላኽና ይኹን ካብ ርእስና እውን ኣይኮነን እቲ ዝጸዋዓና ጎይታ ንሱ ክገብሮይ አሜን ብዘይ መንቅብ ክንርከብ ክንሕሎስ ክገብረና ጎይታ አሜን ካብ ርእስና ኣይኮነን ወይ ሕጊ ይኮንና ንሰብኽ ዘለና እቲ ንሕና ንነብሮ ናብር ሓንተስ ሃቀናን ድሌት እንዳይ ሃለወና እምበር ጎይታ ኣብ ህይወትና ጸጉን መንፈሱን ኣብዚሑ ክብርና አምላኽና ይኹን ናብቲ ዝጸዋዓና ቤትና ክወስደና እዩ ትስተኸፍለልና ዋጋ ክቡር ስለ ዝኾነ ክብር ኩሉና አምላኽና ይኹን ማራናታ ኢየሱስ ክርስቶስ ነዓ አሜን ኩላትና ንጸልይ ሃሌሉያ ኢየሱስ ጎይታ ሃሌሉያ ሃሌሉያ እስከ ቁርብ ደቂቅ በዛ ነገር እዚኣ ክንሓስብ ወዲእና ኢና አምላኽ ይመስገን በዛ ነገር እዚኣ ክንሓስብ ሓንቲ ደቂቅ ዕድል ክትቡኒ ብፍቅሪ አምላኽ ክሓተኩም እግዚአብሔር ይመስገን ሃሌሉያ ሃሌሉያ ኢየሱስ ክርስቶስ ያውስ እስከ ርእስኩም ፈትሹ በዚ ሰዓት እዚ ማዕርኽ እንደይ ናይ ምጽአት ነገር አውሽጥኩም አሎ ማዕርኽ እንደይ ናይ ጎይታ ምጽአት አውሽጥኩም አሎ ከም ሺህ ዓመት ከም ትነብሩ ኮይንኩም አይተመላለሱ አይተተው አይተውጹ እግዚአብሔር ዘዳልወልኩም ሰማያዊ ቤት አሎ ማራናታ ኢየሱስ ክርስቶስ ነዓ ብደበና ሰማይ ክንላዓሊና ንሐዋሩ ድማ ምስ ኢየሱስ ክንነብሪና ሃሌሉያ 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 ካብ ሓሳብ ርእስና አይተዛረብናን ዘይተጻሕፈውን መዓስ አንቢብና ክምለስ ስለ ዝበለ ክምለስ እዩ ኩሉ ክሳዕ ዝሪኦ ግርማ ለቢሱ አሜን ክምለስ ኢየሱስ አሜን ንብላዕ ንስተይ ኮነን ይጥዓሞ ስጋና ብልዕ ሓላፋዩ ንሕሰብን መንፈስና አይን ስራሕ አይኮነን አይን ጻር አይን ዕየ ከምት ንስጋና ግን ንነፍስ ወንጉየ አሜን ሃሌሉያ ብግርማን ብኽብርን ክምለስ ይጎይታ ብድምጺ መለኸት በዓቢ ጭድርታ ብደሙ ተሓጺብና ክዳና ነጽሪ ኣብ ሰማዩ ቤትና ይኮነን ኣብ ምድሪ ሃሌሉያ ካብ ዓለም ንፈለ አይን ደባለቕ ጻዊዒትና ንኽብር ብርሃንና ይድምቕ ገጹን ክንርኢ ነቲ ዝሞተለና ነቕሕና ንጸበ አይንታ ኸሲና ሃሌሉያ ኩላትና ካብ ዘለና ይሓፊልና እግዚአብሔር ይመስገን አምላኽ ክብር ይብና ክንወዲእና ሃሌሉያ ኤስካቶራጂና ሃዶላ ባጋስዲያ ኢየሱስ ክርስቶስ ክመጽ አሜን ዘላለም ቤት ተዳሊልካሎ ኣብዚ ምድር እዚ ተስፋ ዘቁርጸካ ነገራት ኩሉ ይኽእል ኸውን ግና ከተስፋ አይትቁረጽ ሃሌሉያ ሰማያዊ ቤት ተዳሊልካሎ ዝኸብደካ ብዙሕ ነገራት ኩሉ ይኽእል ኸውን ግና ጎይታ ኢየሱስ ሰማያዊ ቤት አዳሊልካሎ ናይ ዘላለም ቤት አዳሊልካሎ ሃሌሉያ ንሐዋሩት ነብረሉ ቤት አዳሊልካሎ ሃሌሉያ ኣብዚ ምድር እዚ ገለ ነገር ዘይብልካ ክትመስል ትኽእል ኢኻ ግና ቤት ተዳሊልካሎ ሃሌሉያ ቤት ተዳሊልካሎ
ሃሌሉያ ሃሌሉያ ክንግዕዚና ካብዚ ምድር ዝኽንከይዲና ሰማዩ ቤትና ሃሌሉያ ኣብዚ ምድር እዚ ይኮነን ምንባርና ኢየሱስ ክርስቶስ ጎይታ እዩ በዚ ነገር እዚ ድማ ንሓድሕድኩም ተጸናንዑ ጽሑፍ እዩ ሃሌሉያ ተጸናንዑ ቅዱሳን ኣሕዋተይ ሃሌሉያ ኣብዚ ምድር እዚ ዝኸበደ ይኽበድ ብዘየገድስ ዝተወሰኸ ነገራት ይወሰኽ ብዘየገድስ ዝጸበበ ነገር ይጽበብ ብዘየገድስ ሰማያዊ ቤት ተዳልዩልካ ኣሎ ሃሌሉያ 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 እታ ቅድስቲ ከተማ እታ ሓዳስ ኢየሩሳሌም ንመርዓዊ ኢላ ከም ተሰለመት መርዓት ተዳልያ ካብ ሰማይ ካብ ኣምላኽ ትወርድ ከላ ርኢኹ ካብቲ ዙፋኑን ዓቡ ዝበለ ድምፂ እንሆ ድንኳን ኣምላኽ ምሰብ ንእሱን ምሳታቶም ክነብር እዩ ንሳቶም ከዓ ህዝቡ ክኾኑ እዮም ኣምላኾም በዓሉ ምሳታቶም ኣምላኾም ክኸውን እዩ ኣምላኽ ከዓ ንብዘሎ ንብዓት ካብ ዒንቶም ክደርዝ እዩ እቲ ቀዳማይ ሓሊፊ እሞ ድሕሪ ደጊም ሞት ኣይክኸውንን ድሕሪ ደጊም ሓዘን ወይ ጫውጫው ወይ ጻዕሪ ኣይክኸውኒ ክብል ከሎ ሰማዕኩ ይብል ሃሌሉያ ድሕሪ ደጊም ጫውጫው ዘይብሉ ሓዘን ዘይብሉ ቤት ተዳልዩልካ ኣሎ ግን ንኽትንጠቕ ድማ ዝተዳለኻ ሰብኩን ሃሌሉያ ዝተዳለኻ ሰብኩን ሃሌሉያ ንኽዳሎ ጸጋኻ ዝሓለይ ኣምላኽ ይበሎ ሃሌሉያ ዘላለማዊ እግዚአብሔር አቦና ነመስግነካ ኣለና ስለቲ ዓብ ምሕረትካን ጸጋኻን ተመስገን እነሆ በኃጢአትና በበደልና ንሙታት ዝነበርና በክርስቶስ ኢየሱስ ግን ህይወት ዘላለም ሂብካና ይኻሞ ክብር ሁሉ ነታ ዓብ ስምካ ይኹን አምላኽና እግዚአብሔር እነሆ ህይወት ዘላለም ሂብካ ናይ ዘላለም ቤት ድማ አዳሊኻልና ስለዝኾንካ ነመስግነካ ኣለና አምላኽና እግዚአብሔር ከምቲ እንደቅኻ ጎይታና ኢየሱስ ክርስቶስ እንደቅ መዛሙርቱ ዝተዛረቦም አነ እንትኸድኩ ይሕሸኩም ሃሌሉያ ቤት ድማ ከዳልወልኩም ይኸም ዝበልካ ንዓናውን እግዚአብሔር አቦ ቤት አዳሊኻልና ስለዝኾንካ ነመስግነካ ኣለና ስለ ቤትና ክንሓስብ እግዚአብሔር አቦ ክትረዳአና ንልምነካ ኣለና ልብኹም አይሸበር በአምላኽ እመኑ በአይውን እመኑ አቤት አቦይ ብዙሕ ማሕደር ኣሎ እቲ እንተ ዘይህሉስ ምበልኩኹም ነይረ ስፍራ ከዳልወልኩም እኸይድ ኣለኹ ከይደ ስፍራ ምስ አዳለኹልኩም ኣብታ ኣነ ዘለኽዎ ንስኻትኩም ኣብኡ ምእንቲ ክትኮኑስ ተመሊሰ ክመጽእሞ ናባይ ክወስደኩም እየ ተመሊሰ ክመጽእሞ ናባይ ክወስደኩም እየ ዝበልካ ጎይታ ማራናታ ንብላለና ዝተዳለና ኮይና ክንጸንሐካ ድማ ርድአና ንህዝብኻ ድማ ጸጋኻ ከተብዝሓሉ እጽልለኹ ክብር ሁሉ ነታ ዓብ ስምካ ይኹን ስለ ጸንሐና ግዜን ሰዓታትን ነመስግነካ ግሩም ዝኾነ ናይ ኣምልኾ ግዜ ስለ ጸንሐና ተመስገን ግሩም ዝኾነ ናይ ጸሎት ግዜ ስለ ጸንሐና ተመስገን እግዚአብሔር አቦ በቃልካውን ስለ ተዘረብካና ተመስገን ብዛዕባ ምንጣቕ ብዛዕባ ምጽኣት ክንሓስብ እግዚአብሔር አቦ ብዛዕባ ሰማያዊ ቤትና ክንሓስብ እግዚአብሔር አቦ ሎሚ ቃልካ ስለ ዘኣላኽካልና ነመስግነካ ኣለና ክብር ኣምልኾ ስግደት ተኣዛዝነት ነታ ዓብ ስምካ ይኹን يداوكم مسنا يلبكم على العلو بركة እግዚአብሔር كاتقبلوا እግዚአብሔር يبارككم يحلكم እግዚአብሔር ገጽ يبرهالكم سلام خايهابكم እግዚአብሔር ገጽ يملسلكم ጸጉ ድማ ይሃብኩም بسم እግዚአብሔር አቦን ወድን መንፈስ ቅዱስን ሓደ አምላኽ ባረክኩም ተባረኹ አሜን